بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ኩልኹም ተኸታተልቲ መደበይ ኣብ መላእ ዓለም ትርከቡ፣ ካብ ኩሉ ሃገርን ህዝብን ሃይማኖትን ኩልኹም እንኳዕ ደሓን መጻኹም ክብለኩም ይፈቱ። ጠብዓን ሓንቲ መደብ ኣብ ዩቱብ ክጅምረልኩም ኢለ ነይረ፣ ሓሲበ ነይረ ከምቲ ዝበልኩኹም። ግን እቲ ናይ ፌስቡክ ሰብ ከኣኒ ንሕና ክንከታተሎ ንደሊ ኢና ስለ ዝበሉኒ፣ ከምቲ ዝለመድናዮ ኣብ ፌስቡክ ኣውሪደ ወይ ድማ እንታይ እዩ ዝበሃል ኣብ ፌስቡክ ላይቭ ገይረ ኣብ ዩቱብ ከውርዶ እየ። ግን ሓደ ሓደ ግዜ ከኣ ኣብ ዩቱብ ኣትየ ከኣኒ ንዘለኩም ሕቶታት ዳይሬክት ክምልስ ክፍትን እየ። መርሓበን ቢኩም ጀሚዓን። እዚኣ ሓደሽ ፕሮግራም ዘላ ከኣ ጠብዓን ምስቲ ካልእ ፕሮግራማትና ክቕጽል እዩ። እቲ ጀሚርናዮ ዘለና ብዛዕባ ዒሳ ዓለይሂ ሰላም ኣለና እዩ። ኣምሓርኛ ከኣ ናይ ዩሱፍ ዓለይሂ ሰላም ኣሎ ዘይወዳእናዮ። ንዕአን ክውድአን ክፍትን እየ። መታን ከይባዛሓና ማለት እዩ። ጸልሚቱ ኣሎ ምሽ ወላ ደሓን እዩ? እስኪ ረኣይዎ። ወላስ ኣብ ውሽጢ ኣትየ ካልእ፣ ኣብቲ ሓንቲ ካልእ ክገብር። ጽቡቕ ይረኣየኩም ኣሎ? ጸልመተ ይመስል። እዚኣ ባልኮና እንደ ፈትየያ። ከመይ? ድሕር ደሓን ኮይኑ፣ መብራህቲ ከም ዝተገበርናዮ ዶ ይሓይሽ፣ ወላ ከም ዝተገበርናዮ? እስኪ ምናልባት ከምዚኣ። ይረኣየኩም ኣሎ? ጽቡቕ ኣሎ? እዚ ከማን ቁሩብ ተበርሀ ዶ ኣሎ ብርሃን? ወቲ ሓይሽ ዶ ብርሃን ቁሩብ? እንታይ ትብሉ ኣለኹም? ماذا تقولون أيها الإخوة والأخوات؟ تمام؟ ኦኬ፣ ቁሩብ ዝሓይሽ። ተማም። ኦኬ፣ ጽቡቕ ኣሎ። الله يرضى عليكم. أهلا بكم. ጠብዓን፣ ቀዳማይ ነገር ሰላምታ ክሰድድ ይደሊ ንክቡራት ኣሕዋተይን ኣሓተይን ዝለኣክናለይ ኣብ ስዑድያ ኮንክን ምስ በዓል ቆልዑትክን፣ ብጣዕሚ ከመስግነክን ይደሊ። ወላሂ ትማሊ ኣብ ከተማ ኮይነ ኣነ ምሽ መሊአልኩም ነይረ። ንሳተን ከኣኒ እንታይ መሊአናለይ ይመስለኩም? ብጣዕሚ ደስ ይብል ሰብ፣ ረቢ የሐጉሰክን ከምቲ ንዓይ ክትሕጉሳ ኢልክን ዝጸዓርክን። እስከ ተወሪዱለይ ኣብዚ ናብዚ ኣሕሊፈዮ ነይረ ኣይወረደን መስለኒ። ቆልዑት እንዳቀርኣ ቁርኣን ሓትነአን ከኣኒ ከተማ እንዳኸደት ከላ ኣብቲ ዓዲ ኣብ ሪያድ ማለት እዩ። እቲ ጸሓይ፣ እቲ ዘሎ ኩነታት ልክዕ እንዳርአየትኒ ሰዲዳትለይ። ካልኣይ ከኣኒ፣ እንታይ እዩ ዝበሃል? እንዳ ፊዮሪ ኣትያ ከኣ ካብቲ ኣነ ፊዮሪ ዝበለጸ ዘርኣኹኹም ንሳ ከኣ ሰዲዳትለይ። ያዕኒ ቁርብትለይ ክትሰምዕዎ ደስ ምበለኒ ነይሩ። ከምቲ ንዓይ ክትሕጎሳ ኢልክን ትጽዕራ ዘለኽን፣ ባረከላ ፊክን ወጀዛክላ ኸይር። ደው ኢልክን ብተፈላለየ ዝተዛረብክናኒ መጺኣ ኣላ። ጽቡቕ። ኦኬ። እዚኣ ንቐደምተ ናይ ፊዮሪ ከርእየኩም እየ። እምበኣር ንሕና ኸዓ ቁሩብ ካብቲ ንስኻ ዘርኣኻና ዳርኣኽና ቁሩብ ከነርእየኩም። እዚ እንዳ ፍላወር ኣብቲ ጥቓ ገዛውትና ዘሎ እንዲ። ሕጂ ከምኡ ከዓ ንሕና ከዓ ዝበለፀን ዝተመርፀን ንዓኺ ንእሽተይ ቅበል እስከ። ክፅቡቕ ዶ ትርኢ ኣለኺ? ከምቲ ብሩህ ገፅኪ፣ ከምቲ ዕምባባ ገፅኪ፣ ከምቲ ሓቢብቲ ኣነ። ፍስሓ ደስታ ዘለዎ ገፅኪ። ጀዛኪላ ክንድኡ ኸይር። እኳ ኣይመፅን እዩ፣ ግን በቲ መጠኑ እስከ ከነርእየኪ። እዚ ጥቓ ገዛውትና ዘሎ እዩ። እንሻኣላህ ደስ ይብለኪ። ብጣዕሚ ደስ ይብለኒ ከምቲ ወላሂ። ሰብ ደስ ተብልዮ፣ ንሕና ከዓ ብዓቕሙ ከዓ ንእሽተይ ንፍትን ማለት እዩ። ባረከላ ፊክ ወጀዛኪላ ኸይር። ጠብዓን ከተማ እንዳኸደት እውን ዘርእየትኒ ኣሎ። እዚ ትርእዮ ዘለኹ ቦታ ሻርዕ ኢማም ሻፍዒ ሓይ ረያን ይበሃል። እዚ ፊትና ትርእዮ ዘለኺ ንሱ ኮምፓውንድ እዩ። ኮምፓውንድ ጸዓዱ ዘለዎ። ጠብዓን ሎም መዓልቲ እዚ ደረጃ ሓራራ 42 ኣሎ። ብጣዕሚ ፀሓይ ሙቐት እዩ ዘሎ። ሕጂ ስራሕ እንዳኸድኩ እየ ዝስእለልኩ ዘለኹ። እዚ ከባቢ ፀሓይ ትርእዮ ዘለኺ። ከምቲ ናትኪ ዘርኣኽና ብዙሕ ኸዳር ገለ መለ የብሉን። እዚ ይመስል ገዛውትና ወእንሻኣላህ ስጋዕ እቲ ውሽጥን ኩሉ ኩስዐይ በዚኣ ነላልየኪ ኣለና። ሹፍ፣ ስብሓንላህ፣ ርኢኹም ሰብ፣ ያ፣ እዚአን ከዓ ናይ ቆልዑት ከርእየን ናይ ደሊነ መልክዐን ስለ ዘየፍቀድኩወን ድምፀን እንዳቐርኣ። بسم الله الرحمن الرحيم. قل هو الله أحد. الله الصمد. لم يلد ولم يولد. ولم يكن له كفوا أحد. صدق الله. ማሻኣላህ፣ ከምዚ እንዳቐርኣ ሰዲደናለይ። ሓደ እዋን ከዓ ንኢ ናተይ እንዳረኣያ ማለት እየን። እዚ እንዳረኣያ ተን ኣነ ሓንቲ መሓጀባ እየ ዳርጋ እቲ ቤት ትምህርቲ ብምሉእ ነይረ። ጓለይ ጓል ዓመት ነይራ። ከምዚ ኢልና ወፂና። እቲ መጀመርታ መሓጀባ ኮይነ ሲ ከመይ ገይረ ሕጂ እተን ቆልዑት ኣየርእየንን እየ፣ ለኣኑ ስለ ዘይስተኣዘንኩ። እንታይ ክብል ደልየ ሕጂ ሲ፣ እዚአን ቆልዑ እዚአን መሊአን ሰይደናለይ፣ ኣይድያ ሂበናኒ። ኣብዚ እውን እንዳረኣያኒ ኮፍ ኢለን እንዳሰምዓ ከለዋ። عندي سؤال من فضلك، إيش السؤال؟ تفضل. እንታይ እዩ ሕቶኺ? ሕቶኻ፣ ናዒማ፣ ሕቶኺ እንታይ እዩ? تفضلي حبيبتي اسألي. ኣብ ውሽጢ ከፍስዎ ይደልዩ ማለት እዮም፣ ጻዕሩ። እወ። እንታይ ይፈልጡ እዮም? ሕጂ እንታይ እዩ፣ ናይዚአን መርኣየ፣ ጀዛኩሙላ ኸይር ወባረከላ ፊኩም ክብለን ይደሊ። እንደገና ሓድሽ ሓሳብ ዘምጽኣለይ ማለት እዩ፣ ንቆልዑት ፕሮግራም ክገብር እየ ማለት እዩ። ንቆልዑት ፕሮግራም ክህልወኒ እዩ። ኣብዚ ዓዲ እውን ዘለዋ ሓንቲ ኣደ ሓቲታትኒ ማለት እያ። ቆልዑት ብጣዕሚ ይከታተሉ ኣለዉ እሞ ንኢ ሕቶ ኣለዎም። ንኡስታዛ ሱዓድ ሕተትልና ዝብሉ ኣለዉ ስለ ዝበሉኒ ክሓስብ እየ ገና እንታይ ከመይ ገይረ ከቕርበሎም። ምስ ቆልዑ ከዓ ዝሰርሕ ከዓ ስለ ዝኾንኩ ከዓ ናይ ቆልዑት ፕሮግራም እንድዒ ኣየሸግረንን ይኸውን ኢለ እየ ዝሓስብ። ማዕ ኢኑ፣ ምሳኻ ከለውን ኣብ ርሑቕ ኮንካን ሓደ ኣይኮነን። ግን፣ ብዙሕ ነገር ኣሎ ንቆልዑት፣ ደስ ዝብል ነገራት ንዓኣቶም ክተምህሮም ትኽእል። ክፍትን እየ ማለት እዩ። ፕሮግራም ክገብረሎም እየ እንሻኣላህ ተዓላ። ኩልኹም፣ ወለዲ ኣብ ገገዛ ኮንኩም ንደቅኹም እንታይ ሓሳብ ከም ዘለዎም፣ ሕቶ ተልይዎም ቪድዮ መሊእኹም ክትሰዱለይ፣ ተስፋ ይገብር። እንድሕር ኣክቲቫት ቆልዑት ኣለዉ ኮይኖም ከዓ ምሳይ ሙሻረካ ክገብሩ ዝኽእሉ ከምዚ እዚኣተን ሕጂ ተዘራሪበዮ ዘለኹም እዚአን ቆልዑት ምስአን ከዓ ዝኾነ ነገር ክንገብር ኢና እንሻኣላህ ክብለኩም ደልየ። ፈብጣዕሚ እየ ዘመስግን። ሰብ ተገዲሱ ንዓኻ፣ ክትሕጎስ ኢሉ ከምዚ ክገብረልካ ከሎ፣ ባረከላ ፊኩም ጀዛኩሙላ ኸይር፣ ክብል ይደሊ። ስብሓንላህ ወዲ ሰብ ብጣዕሚ ንእሽተይ ይሕጉሶ። ከምኡ ኢለን ተገዲሰን ንዓይ ተኣሽሙ ምግባረን ብጣዕሚ፣ ብጣዕሚ እዩ፣ ልበይ ወቂዑኒ ሰራሓተን። ኣህለን ቢኩም። ሕጂ እታ ፕሮግራም፣ ክጅምራ ዝበልኩኹም ከኣሳ ከዓ ከምቲ ጽሑፍ ዘንበብኩማ፣ فن التعامل النبوي مع غير المسلمين። ከመይ ገይሩ ረሱል ሰለላሁ ዐለይሂ ወሰለም ሙዓመላ እንታይ ማለት እዩ? ተዓሙል ማለት ሲ ኣቀራርብኡ ከመይ ነይሩ? ረሱል ሰለላሁ ዐለይሂ ወሰለም ጠብዓን ኣብ ሲራ ክነንብቦ ከለና፣ ብዙሕ ኣሎ ብዛዕባ ሲራ እውን ክንቅጽሎ እንዲና። ሲራ እውን፣ እቲ መውዱዕ ጀሚርናዮ ዘለና ኣይወዳእናዮን። ረሱል ሰለላሁ ዐለይሂ ወሰለም ሲ እቲ ናሃቱ ተዓሙል ንሕና ሲ ኩሉ ግዜ እቲ ኣሳስ ክንፈልጦ ዘለና ንሕና ከሙስሊሚን እቲ መስደር ናህና ቁርኣንን ሱናት ረሱል ሰለላሁ ዐለይሂ ወሰለም እዩ። ሱነት ረሱል ክበሃል እንከሎ ጠብዓን ቁርኣን ከምዚ ኩላህና ንፈልጦ ኣብቲ ሙስሓፍ ዘሎ ማለት እዩ። ብሙሉእ 30 ጁዙእ ዘሎ ሱና ናይ ረሱል ሰለላሁ ዐለይሂ ወሰለም ከኣኒ ሱና ጠብዓን ክበሃል እንከሎ፣ ተጻረየ ሱና ኣሎ ማለት እዩ። ሱና ክበሃል ከሎ ዑለማ ኣቐሚጦሞ እዮም። ሓዲስ ሰሒሕ ኣሎ፣ ሓዲስ ሓሰን ኣሎ፣ ሓዲስ ደዒፍ ኣሎ፣ ሓዲስ መክዙብ ኣሎ፣ ሓዲስ መውዱዕ ዝበሃል ኣሎ፣ ብዙሕ ኣሎ ማለት እዩ። ስለዚ ኩሉ ግዜ ኣብቲ ሓዲስ ኣብቲ ናይ ረሱል ሰለላሁ ዐለይሂ ወሰለም ክኸውን እንከሎ እቲ ኣሓዲስ ናይ ግድን ክነረጋግጽ ኣለና። ሃል እዚ ሓዲስ ንብሎ ዘለና ሰሒሕ ድዩ ዋላስ ደዒፍ ድዩ? እቲ ሓታ እቲ ሰሓት ደረጃ ናሃቱ እቲ ናይ ትኽክለኛ ማለት እዩ። ሓዲስ ሰሒሕ ማለት ሲ እቲ ናሃቱ ደረጃ ሲ፣ ትኽክለኛ ኮይኑ ግን ደረጃ ደረጃ ከ ኣለዎ። ናይ ቡኻሪ ወሙስሊም እቲ ዝለዓለ ደረጃ ክኸውን ከሎ ናይቲ ካልእ፣ ኣሓዲስ ሰሒሓ ዘሎ ከኣኒ ከከም ደረጅኡ እዚ ብጣዕሚ ዓቢ ዕልሚ እዩ። ግን ፊ ኒሃያ እንታይ ኢና ክንፈልጥ ንሕና ንደሊ ሕጂ ብዚ? ንሕና እውን መታን ክንፈልጥ ከመይ ጌርና ኢና ምስቶም ካልኦት ህዝብታት ወይ ካልኦት ሃይማኖታት ወይ ካልኦት እምነት ዘይብሎም ወይ ገይር ልሙስሊሚን እዩ ዝብል። ሕጂ ገይር ልሙስሊሚን ማለት ኩሉ ሰብ ይኣትው ማለት እዩ። ኣስላማይ ዘይኮነ ሰብ። ለኣኑ ነቲ እስላማይ ዝምልከቶ ሕግታት ኣሎ። ነቲ ንሕና ከኣ ከሙስሊሚን ከምቲ ረሱል ሰለላሁ ዐለይሂ ወሰለም ዝገበሮ ምስቶም ካልኦት፣ ምስ ካልኦት ገይር ልሙስሊሚን፣ ከመይ ክንገብር ከም ዘለና ዝነግረና ማለት እዩ። እዚ፣ መጀመርታ ክጅምር ከሎ፣ عن أبي ليلى أن قيس بن سعد وسهل بن حنيف كانا بالقادسية فمرت بها جنازة فقاما فقيل لهما إنها من أهل الأرض، من أهل الأرض ኢሎም ማለት እዮም። جنازة غير مسلم من أهل تلك الأرض. فقيل لهما إنها من أهل الأرض، فقال إن رسول الله صلى الله عليه وسلم مرت به جنازة فقام، فقيل إنه يهودي، فقال أليست نفسا؟ ሕጂ ካብዚ ሓዲስ እዚ ጥራይ ንባዕሉ ሲ ብዙሕ ነገር ክንርዳእ ንኽእል ማለት ኢና። ኣብዚ ኣብ ቃዲስያ እንከለዉ ሲ እዚ፣ ኣቢ ለይላ ዝበሃል ማለት እዩ። ኣነ ቀይስ ብን ሳዕድ፣ ቀይስ ብን ሳዕድ ዝበሃል ሲ ኢሉ፣ ወሳህል ብን ሑነይፍ፣ እዚ ሳህል ብን ሑነይፍ ዝበሃል ሲ ኣብ ቃዲስያ ትበሃል ቦታ ነይሮም። ሕጂ፣ እንታይ ሬሳ ጀናዛ ሓሊፋ ማለት እዩ። ጀናዛ ክሓልፍ ከሎ ተሲኦም ጠጠው ኢሎም ማለት እዮም። ሕጂ እንታይ ኢሎሞም እቶም ምስኦም ነበሩ? እዚኦም እኮ ኣስላማይ ኣይኮነን፣ እቲ ጀናዛ ሲ ናይ ኣህለል ኣርድ ካብዞም ደቂ ሰባት ከማና እዮም፣ ግን ኣስላማይ ኣይኮኑን ኢሎም። ኢሎሞም ንዕኦም ማለት እዮም ንክልቲኦም። ድሓር ንሳቶም ከ እንታይ ኢሎም? فقال إن رسول الله صلى الله عليه وسلم፣ ረሱል እኮ ሰለላሁ ዐለይሂ ወሰለም ንሕና ርኢናዮ ኢሎም። مرت به جنازة፣ ሓንቲ ሬሳ ሓሊፋ ሲ፣ فقيل፣ ነጊሮሞ ንዕኡ እንታይ ኢሎሞ? እዚ ዝሞተ ሲ የሁዲ እዩ፣ የሁዳዊ እዩ ኢሎሞ። ስለዚ ጠጠው ምባል ኣየድልየካን እዩ ማለቶም እዮም ንሳቶም። فقال፣ እንታይ ኢሉ ረሱል ዐለይሂ ሰለም? أليست نفس፣ ነፍሲ ደይኮነትን እያ? ያዕኒ ካብዚ ሲ ብዙሕ ነገር ክንርዳእ ንኽእል ኢና። ንሕና ከመይ ንሓስብ፣ ረሱል ሰለላሁ ዐለይሂ ወሰለም ከመይ ይገብር ነይሩ? ኩሉ ግዜ ክነወዳድር ኣለና ማለት እዩ። ንሕና ሕጂ ኣብ ዝኾነ ጀናዛ ክሓልፍ እንከሎ፣ ኣብ ዝኾነ ዝረኣናዮ ማለት እዩ፣ ጠጠው ትብል ክብረት፣ በቃ ከምዚ ንመርዓዊ፣ ጠጠው ኢልካ ትሕልፎ፣ ጀናዛ ከማን ጠጠው ኢልካ ትሕልፎ ማለት እዩ። ዓዚም እዩ። ኣወለን ንባዕልኻ ዒብራ ይኾነካ፣ ካልኣይ ከኣ ነፍሲ እያ። ብዘይግድስ እዛ ነፍሲ እዚኣ፣ ኣስላመይቲ ትኹን፣ ኣስላማይ ተኾይኑ ናይ ባዕሉ ሕክም ኣለዎ። ምን ገይር ልሙስሊሚን ተኾይኑ ከኣኒ ነፍሲ ምዃና ስለ ዘይተረፈት ክተኽብራ ከም ዘለካ ማለት እዩ። ስለዚ فإن التشريع الإسلامي قد بلغ الذروة في الكمال والإتقان، وإنه قد بلغ الغاية في الإبداع، ويكفي في وصف هذا التشريع المحكم ما ذكره ربنا في كتابه في أخريات ما نزل من القرآن الكريم عندما قال، ያዕኒ እዚ ተሽሪዕ ናህና፣ ተሽሪዕ ማለት እዚ ናይ እስልምና ሕጊ ማለት እዩ። ብጣዕሚ ተራቂቁ ዝፈለጦ፣ ዝኣተዎ፣ ዘንበቦ፣ ምንም ዘይጎድሎ ነገር፣ ምንም ዘይጎድሎ ነገር፣ ያዕኒ ሙሉእ ዝኾነ ረብል ዓለሚን ኣብቲ ሱረት ኣልማኢዳ ኣብ ኣያ 3 ዘውረደልና ማለት እዩ። እንድሕር ኣንቢብና ሲ ኩሉ ክንርዳእ ንኽእል ኢና። ኣላህ ስብሓን ወተዓላ እንታይ ኢሉ? اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። ስለዚ ሎሚ እዚ ዲንኩም ፐርፌክት ኮይኑ ተወዲኡ ዝጎደሎ ነገር የለን። ካብ ማንም ምልቃሕ ኣየድልየናን፣ ካብ ማንም ምምጻእ ኣየድልየናን። اليوم أكملت لكم دينكم وأتممت عليكم نعمتي፣ እቲ ኒዕማ ናተይ ከኣ ሙሉእ ገይረልኩም ኢሉና ማለት እዩ። فالدين كامل ليس فيه نقص والنعم والنعم تامة لا يعتريها قصور، والتشريع لم يترك صغيرة ولا كبيرة إلا وبين حكمها وطريقة التعامل معها. يقول تعالى: ما فرطنا في الكتاب من شيء، ኣብ سورة الأنعام. ويقول الرسول صلى الله عليه وسلم في الحديث الذي رواه العرباض بن سارية: قد تركتكم على البيضاء ليلها كنهارها لا يزيغ عنها بعدي إلا هالك. ረሱል ቁርኣን እንታይ ኢሉና ካብ መጀመርታ? እዚ ዲን እዚ ምንም ዝጎደሎ ነገር የለን፣ ጥራይ ንሕና ኢና ክንርድኦ ዘድልየና። ንቕሳን የብሉን። ነቕስ ማለት ሲ ጎደሎ፣ ዝተባላሸወ ወላ ገለ የብሉን። ንእሽተይን ዓብይን ከዓ ወላ ሓንቲ ኣይገደፈን። ኩሉ ነገር ብዛዕባ ኩሉ ኣሎ ኣድላይ ዝበሃል ሕኩም ኣምፂልና ማለት እዩ። لم يترك صغيرة ولا كبير إلا بين حكمها። ሕኩም ማለት ሕጊ ማለት እዩ። ما حكم هذا الشيء እንድሕር ኢሉካ እንታይ እዩ እዚ ፍርዲ ወይ ድማ ኣብ እስልምናስ እንታይ ይብል ማለት እዩ። እዚ ክንፈልጥ ኣለና ማለት እዩ። ስለዚ ኣለኹም ዶኒ? ኣብቲ መጀመርታ ብሓንሳብ 100 ሰብ ኣትዩ። እንታይ ኮንኩም ደኣ? እንታይ ትጸቢኹም ነይርኩም ደኣኹም? ዝኾነ ነገር ትጽቢት ነይርኩም? طيب፣ على أي حال፣ ስለዚ ዘለኹም እንኳዕ ሃለኹም። ከምቲ ኩሉ ግዜ ንብሎ ማለት እዩ፣ ናይ ብዙሓት ኣይኮነን፣ ቀንዲ እቲ ከስተፊድ ዝደሊ ማለት እዩ። طيب፣ ስለዚ ንእሽተይ ወላ ዓቢ ኩሉ ነገር ኣሎ፣ ዝጎደሎ ነገር የለን ማለት እዩ። ወሕኩም ናሃቱ ኣሎ ማለት እዩ። ስለዚ ከመይ ጌርና ንሕና ተዓሙል ኣቀራርባና፣ በናት ስሒቅ ዶ ወነ ስሕቅ እዩ። الله المستعان። እቲ ተዓሙል ከመይ ጌርና ሲ ክንተዓመል ከም ዘለና ዝገልጸልና ማለት እዩ። ምናልባት ከዓ መሲዩ ስለ ዝኾነ ይኸውን። ስለዚ ኣላህ ስብሓን ወተዓላ ኣብ ሱረት ኣንዓም እንታይ ኢሉ? ما فرطنا في الكتاب من شيء። ኣብዚ ሲ ሓንቲ ዝጎደለ ነገር የብሉን። ما فرطنا፣ ረበና ኢሉ ከምኡ። ረቢ ስብሓነሁ ወተዓላ ኣላህ እንታይ ኢሉ? ما فرطنا في الكتاب شيء። ኩሉ ዘድሊ ንዓይ ንዓኻ ንኩላትና ዘድልየና ንኩሉ በሸርያ ንወዲ ሰብ ዘድሊ ኣብዚ ኣሎ፣ ኣብዚ ቁርኣን እዚ ማለት እዩ። ما فرطنا في الكتاب من شيء። ወረሱል ሰለላሁ ዐለይሂ ወሰለም እንታይ ኢሉ? قد تركتكم على البيضاء። ንዓኻትኩም ሲ ኣብ ነጻ እየ ገዲፈኩም ኢሉ ረሱል ዐለይሂ ሰለም። ኩሉ ነገር ኣብሪሀልኩም፣ ኩሉ على البيضاء፣ ያዕኒ፣ ወላ ሓንቲ ታእሽሙ ዘይብሉ ማለት እዩ። ليلها كنهارها፣ ልክዕ ከምዚ ለይትን ቀትርን ጽፉፍን ጽሩይን ገዲፈልኩም። እሱ እንታይ እዩ? ቁርኣንን ሱናን ስለ ዝገደፈልና ማለት እዩ። لا يزيغ عنها بعدي إلا هالك። እዚ ረኺቡ፣ ቁርኣን ረኺቡ፣ ሱና ረኺቡ ዝጠፍአ ማለት እዩ፣ ዝሃለከ፣ ያዕኒ ዝገደፎ ናብ ካልእ መንገዲ፣ لا يزيغ عنها بعدي፣ ድሕረይ ዝጠፍእ ሰብ ወይ ድማ የዚቕ ማለት ሲ ሙሉቕ ኢሉ ዝወፅእ። ካብቲ እስልምና ኣሎ ክንደይ ሰብ ሙሉቕ ኢሉ ዝወፅእ፣ ከይተፈለጦ ሙሉቕ ኢሉ ይወፅእ፣ ናብ ካልእ ይወፅእ። والعياذ بالله፣ ረቢ ይተብተና። لا يزيغ عنها بعدي إلا هالك። እቲ ጥፋእ ዝበሎ ረቢ ልዓለሚን ዳ እዩ ዝወፅእ ዝጠፍእ እምበር ካልእ ወላ ሓደ ኣይስእኖን እዩ ማለት እዩ። الله يسعدك ኡሳሚ፣ بارك الله فيك، جنة تبشر، بشرك الله بالجنة። ስለዚ ረሱል ሰለላሁ ዐለይሂ ወሰለም ከምኡ ኢሉና ማለት እዩ። ምንም ዝጎደለ ነገር የለን ማለት እዩ። ولا شك أيضا أن حياة رسول الله صلى الله عليه وسلم كانت تطبيقا عمليا لكل حكم من أحكام الشريعة، فخرجت لنا هذه الحياة في شكل بديع شمل كل المتغيرات التي من الممكن أن تقابل الفرد أو الجماعة أو الأمة ككل። ሕጂ ረሱል ሰለላሁ ዐለይሂ ወሰለም ህይወቱ ብምሉኡ ድማ ንዓና ክፉት መጽሓፍ እዩ። እንታይ ይገብር ነይሩ? እንታይ ይበልዕ ነይሩ? እንታይ ይሰቲ ነይሩ? ከመይ ነይሩ ብሓዳሩ? ከመይ ነይሩ ኣብቲ ሓላፍነት? ከመይ ነይሩ ከም ኣቦ? ከመይ ነይሩ ከም ሰብኣይ? ከመይ ነይሩ ምስ ጸላእቱ? ብምሉኡ ኣሕካም ዘድልየና ናይ ረሱል ሰለላሁ ዐለይሂ ወሰለም ማለት እዩ። ዓፎን፣ ስለ እቲ ናሃቱ ህይወት ንዓና ግልፂ ስለ ዝኾነ፣ እሱ ከዓ ስቕ ኢልካ ማንም ህይወት ኣይኮነን ማለት እዩ። እዚ ህይወት ናሃቱ ንዓና ከም ሕጊ እዩ። ሓያት ረሱል ሰለላሁ ዐለይሂ ወሰለም ቁርኣን ኣለዉ። ገሊኦም ሰባት እንታይ ይብሉ መስለኩም? ቁርኣን ጥራይ ኢና ንኽተል ይብሉ። ኣይከውንን እዩ፣ ኣይሰርሕን እዩ። ቁርኣን ጥራይ ክትክተል ተደሊኻ ኣይከውንን እዩ። ምኽንያቱ ቁርኣን ዝብለካ ብዛዕባ ብዙሕ ነገራት፣ እቲ መግለጺ ናሃቱ ትረኽቦ ግን ኣብቲ ሱነት ረሱል ሰለላሁ ዐለይሂ ወሰለም እዩ። ስለዚ ግዴታ እንታይ ይኸውን ማለት እዩ? እቲ ረሱል ሰለላሁ ዐለይሂ ወሰለም ህይወቱ ማለት እዩ። ዓፍወን። ረሱል ሰለላሁ ዐለይሂ ወሰለም ሲ ህይወቱ ሲ ንዓና ሲ ሕጊ እዩ በቃ። ስለዚ ክልቲኡ ቁርኣን በዚ ሱና በዚ ክልቲኡ ብሓንሳእ ከምዚ እዩ ዝኸይድ። በበይኑ ሱና ጥራይ ክኽተል ተበልካ ኣለዉ ሱና ጥራይ ክንክተል ዝብሉ ሰባት ኣለዉ። ከምኡ ቁርኣን ጥራይ ዝብሉ ኣልቁርኣንይን እዚኦም ሱና ጥራይ ዝብሉ ኣየድልየናን እዩ ሱና ቁርኣን ተቢልና ቁርኣን ይኣኽለና ይብሉ። ቁርኣን ከመይ ጌርኩም ክትርድእዎ ትኽእሉ? ቁርኣን እኮ ንኣብነት ሕጂ ኣብ ሰላት ዝገልጸልና ወይ ብዛዕባ ውዱእ ዝገልጸልና ብሓፈሽኡ እዩ ዝነግረና። ወኣቂሙ ሰላት። ኦኬ፣ ወኣቂሙ ሰላ ንበል። ድሕሪኡ ኸ እንታይ ኢና ክንገብር? ከመይ ጌርና ኢና ክንፈልጥ? ከመይ ጌርካ ይስገድ? ክንደይ ረካዓ? መዓዝ ግዜ? እንተሓሊፉካ ኸ ከመይ ትገብር ቀዳእ? እዚ ኩሉ ኢንፎርሜሽን ዝመጽእ፣ እዚ ኩሉ ኢንፎርሜሽን ብዛዕባ ሰላት ኣብ ሱና ኢኻ ትረኽቦ። ወኣቱ ዘካ ኸ ይብለካ፣ ዘካትካ ኣውጽእ ይብለና። ኦኬ፣ ዘካት ናይ ገንዘብ፣ ዘካት ናይ ወርቂ፣ ዘካት ናይ ገዛ ክራይ ዘካረኻዮ፣ ዘካት ናይ ረመዳን፣ ናይ ፍጥር ዘካት፣ ሰደቃቱ፣ እዚ ኩሉ ካበይ ትፈልጦ? ኣብ ቁርኣን ተፍሲር ኣሎ? የለን እዩ። ኣብ ሱና ኢኻ ትረኽቦ። ስለዚ ክልቲኡ ናይ ግድን ብሓደ ዝኸይድ ማለት እዩ። ስለዚ ህይወት ናይ ረሱል ሰለላሁ ዐለይሂ ወሰለም ከም ማንም ህይወት ኣይኮነን። ንዓና ሕጊ እዩ፣ ንዓና መምርሒ እዩ፣ ንዓና ኑር ዓላ ኑር ንኸይድ። በቲ ቁርኣን ኑር፣ እንደገና ከዓ ሓያት ረሱል ሰለላሁ ዐለይሂ ወሰለም ኑር ክንከይድ። እዚ ከዓ ምንም ዘይጎደሎ ማለት እዩ። በዚ ሸመለ ኩሉ ሙተገይራት ቁርኣንን ሱናን ንኩሉ ዘማንን ወመካን ኢላ የውም ዲን ስለ ዝበለና ረብል ዓለሚን፣ ናይ ረሱል ሰለላሁ ዐለይሂ ወሰለም ህይወቱ ከዓ ብምሉኡ ዘሎ ኣሓዲስ ኣብ ዝኾነ እዋን ዝመጸ፣ ዝገርመኩም፣ 1400 ዓመት፣ 41 ገይሩ ሕጂ ካብ ዝመጽእ እስልምና ስጋብ ሕጂ ሰብ እንዳተኻየደ እዩ ብኡ። ንሕና እኮ ፍርዲ ቤት ክንከይድ ኣየድልየናን እዩ። ብሸሪዓ ብዙሕ ሰብ ሸሪዓ ብሕማቕ እንዲ ዝርድኦ፣ እንሻኣላ ክንገልጾ እንዲና። ሸሪዓ ማለት ሕጊ ማለት እዩ። ካልእ ሓንቲ ትርጉም የብሉ። ሸሪዓ ኢሎም ገለ ጅሃድ እንዳበሉ ገለ ዘፈራርሕዎ ሰብ ብጣዕሚ ዝሕዝን እዩ። ግን ከምኡ ይኮነን። ሕጊ ማለት እዩ። በቃ ሕጊ ከመይ ጌርካ ትሰግድ፣ ከመይ ጌርካ ትጸውም፣ ከመይ ጌርካ ትምርዖ፣ ከመይ ገይሩ ምስ ሞተ ትቐብሮ፣ ከመይ ጌርካ ትሰግደሉ፣ ቆልዓ እንድሕር ወሊድካ ከ እንታይ ትገብር፣ ኩሉ ብዛዕባ እዚ ኩሉ እዩ ዘሎ። እስልምና እቲ ዝበዝሕ ብዛዕባ ከምዚ ህይወት እዩ ዘሎ። ኣብ ሓላፍነት ኣትዮም ዘለዉ ሰባት ከዓኒ ከመይ ገይሮም ሓላፍነቶም ንሓደ ህዝቢ በቲ ረቢ ዝፈትዎ በቲ ሓቂ ገይሮም ከዓኒ ከካይድዎ ድማ ኩሉ ከከም ሓላፍነቱ። ኩልኩም ራዕን ወኩሉ መስኡልን ዓን ራዕየት ይብሉ ረሱል ሰለላሁ ዐለይሂ ወሰለም። ኩልኩም ሓላፍነት ኣለኩም። ኩሉ ሰብ ድማ ከምቲ ሓላፍነቱ ከዓ የውመል ቅያማ ረቢ ክጥይቆ እዩ። ናይ ዓዲ ሙሉእ ሓላፍነት ዘለዎ ሰብ ተኮይኑ፣ ናይ ኩሉ ህዝቢ ናይ ዓዲ፣ ናይ ህዝቢ፣ ናይ እንስሳ፣ ናይ ገለ፣ ናይ ሓደ መራሒ እንድሕር ኮይኑ፣ ከምቲ ናይ ኩሉ ሓላፍነት ዘለዎ እዩ ረቢ ክሓቶ። ቀሊል መስለኩም? ሰብ ሓላፍነት ክፈቱ የብሉን። ሓላፍነት ብጣዕሚ እቶም ናይ ረቢ ዝፈርሑ ሰባት ሓላፍነት ብጣዕሚ እዮም ዝጸልእዎ ነይሮም። ንሕና ግን ወየ ወየ እቲ ዝመጸና ሓላፍነት፣ ኣነ ክኸውን ሓላፊ፣ ኣነ ክኸውን ሓላፊ እዩ ዝብል። ኩሉ ይቀዳደም፣ ንሓላፊ ክኸውን ይቀዳደም። ኖ፣ ኖ፣ ኖ። ብሓቂ ረቢ ዝፈርሕ ሰብ ካብ ሓላፍነት ብጣዕሚ እዩ ዝጥንቀቕ። ኣይደልን እዩ። ለኣኑ ናይ ብዛዕባ ኩሉ ነገር ክጥየቕ የውመል ቅያማ። ቀሊል ነገር ኣይኮነን። ስለዚ ሓላፍነት ማለት መስኡልያ ምሃብ ሸረፍ ኣይኮነን፣ ተሽሪፍ ኣይኮነን። እንታይ ደኣ ዓቢ ሓላፍነት ትወሃብ ኣለኻ ነዚ ነገር እዚ። እስኻ ትዋጽኦ ዲኻ ኣይትዋጽኦን ኣይትፈልጥን ኢኻ። ኣነ መራሒ ናይ ዓዲ ክኸውን እየ ይብለካ ሓደ። ኣሃ፣ ኦኬ። ብሕጂ ጀሚሩስ፣ እዚ እኮ መራሒ ክኸውን ይኽእል፣ ኣነ እውን መራሒ ክኸውን እየ ይብለካ። ኖ፣ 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 ኖ። መራሒ ክኸውን እየ ዝብል እቲ ናይ ብሓቂ ካፓሲቲ ዘለዎ፣ ክእለት ዘለዎ፣ ሰብ መሪጽዎ፣ ፈሊጥዎ፣ እዚ ነዚ ጉዳይ እዚ ሓላፍነት ክሕዝ ይኽእል እዩ ደኣ እምበረይ፣ ብሕጂኡ ባዕሉ እሱ ኣነ ክኸውን እየ ዝኽእል ሰብ እንድሕር ኮይኑ ከም ዘይኸውን ፍለጡ። ለኣኑ ነቲ ሓላፍነት ብጣዕሚ ዝቀዳደመሉ ሰብ ተኮይኑ፣ ዘፍርሕ ሰብ እዩ። ኩሉ ግዜ ኣብቶም ሳሊሒን ማለት እዮም፣ ፈጺሞም ኣይቀዳደሙን ነይሮም። ካልእ ሰብ ይመርሖም፣ ይደፋፍኦም። እከለ እንከሎ ከመይ ገይሩ እከለ ክኸውን ኣሎ እንዳተባሃሃሉ ፍሉጣት፣ ብዲኖም ፍሉጣት፣ ብረቢ ምፍርሖም ፍሉጣት፣ በካይድኦም ፍሉጣት፣ በቲ ኣማና ናቶም ፍሉጣት። ድሕሪኡ ንሳቶም ብክንደየ ኣላህ ተኸራኺሮም ሕራይ እምበኣር ካልእ ሓላፍነት ካልእ ዝወስዶ የለን እንድሕር ኮይኑ እንታይ ደኣ ክንገብር ይብሉ ማለት እዮም። በቃ ኸላስ ሕራይ ኢሎም ይቕበልዎ። ወስብሓንላህ ርኢኹሞም እቶም ረባንይን ዝበሃሉ፣ ኣብ መሬት ኣይጸንሑን ከማን ነዊሕ ተቐቲሎም እዮም ከማን ሞይቶም። በዓል ድሕሪ ረሱል ሰለላሁ ዐለይሂ ወሰለም ኣቡበከር ስዲቅ መጺኡ። ድሕሪ ኣቡበከር ስዲቅ ኖርማል ሞይቱ፣ ዑመር ብን ኸጣብ ተቐቲሉ፣ ዑስማን ብን ዓፋን ተቐቲሉ፣ ዓሊ ብን ኣቢ ጣልብ ተቐቲሉ፣ ዑመር ብን ዓብድልዓዚዝ ተቐቲሉ ድዩ ኣይዝከረንን። ተቐቲሉ ድዩ ይመስለኒ? እወ ተቐቲሉ፣ ሰሚሞሞ ስሚ ገይሮምሉ ይመስለኒ። እዚ ኻምስ ልኹለፋእ ራሽዲን ዝበሃል ካልኦት ግደፎም ከምኡ እዩ። ለኣኑ እቲ ጥዑይ ንመሬትን ንህዝብን ዝጠቅም ሓላይ ኣይጸንሕን እዩ። ኩሉ ግዜ ኣይጽንሖን እዩ ሰብ። ንምንታይ እዚኦም መጠፋፈእቲ፣ እዞም ምስ ኩሉ እንታይ ሽሙ ዝገብሩ ሰባት እሳቶም እዮም ቦታ ዝረኽቡ ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ብከምዚ መልክዕ ነይሩ ማለት እዩ። فالرسول صلى الله عليه وسلم تعامل في حياته مع كل الطوائف التي من المحتمل أن يتعامل معها المسلمون، ومر بكل الظروف التي من الممكن أن تمر بها الأمة الإسلامية. فهذه ظروف حرب، وهذه ظروف سلم، وهذه أيام غنى، وهذا أيام فقر، وهذه فترات قوة، وهذه فترات ضعف. ስለዚ ረሱል ሰለላሁ ዐለይሂ ወሰለም እታ ናቱ ህይወት እንድሕር ርኢናያ፣ ካብ መጀመርታ ጀሚሩ ክመጽእ እንከሎ እስልምና 13 ዓመት ኣብ መካ ኮይኑ ዳዕዋ ክገብር እንከሎ፣ ክሳቀይዎ ከለዉ፣ ክሃርምዎ ከለዉ፣ ከጥምይዎ ከለዉ፣ እዚ ኩሉ ብዙሕ ነገራት ሓሊፉ ማለት እዩ። ኣብ ስንፍነት ግዜ ነይርዎ፣ ኣብ ሓይሊ ግዜ ነይርዎ። ምስ መን ዘይተራኸበ ኸዓ? ምስ ኩሉ ልኡመም፣ እዚ ንሕና ሰባት ክንረኽቦም ንብሎም ሰባት፣ ምስ ሓዊ ዝኣምኑ ሰባት፣ ብዒሳ ዝኣምኑ ሰባት፣ ብሙሳ ዝኣምኑ ሰባት፣ ይሁዳውያን ድዮም፣ ክርስትያን ድዮም፣ ነሳራ ድዮም፣ እዞም ካልኦት ኩሉ ዓይነት ሰባት ረኺቡ እዩ። ስለዚ ንዓና ሓድሽ ነገር ክኸውን የብሉ። ምስ ካልኦት ሰባት ንሕና ምስ ዝኾነ ሰብ ቀሪብና ተራዳዲእና ተኸባቢርና ክንነብር ከም ንኽእል እዩ ረሱል ሰለላሁ ዐለይሂ ወሰለም መንገዲ ገዲፉልና። ኣማ እዚ ንሕና ዝርከብ ኣብቲ ኣብ መንጎ ዓለም ብዙሕ ነገር ዝርከብ ጽልእን ገለን ኣሎ እንድዩ፣ ጦርነት ኣሎ እንድዩ፣ ስታት ኣሎ እንድዩ። ግን ኩሉ ግዜ ኣብ ተፈላለየ ቦታ ከም ዝነበረ እንድሕር ፈሊጥና ኣብ በቦትኡ ከማን ዓል ኣገል ክንጥቀመሉ ንኽእል። ስለዚ እዚ ንኩሉ ሰብ ወላ እቲ እስላማይ ወላ እቲ ዘይእስላማይ ክፈልጦ ዝግባእ ኢንፎርሜሽን እዩ፣ ማዕሉማት እዩ፣ ዕልሚ እዩ። ድሕሪኡ ኩላትና ኣነ ንስኻ ስኺ ኣስጋብ ክንደየናይ ኣብ ተግባራዊ ህይወትና ነርእዮ ከዓኒ ልክዕ ከምቲ ኢማንና፣ ከምቲ ደረጃ ኢማንና፣ ከምቲ ደረጃ ናይ ዲንና ፍልጠት፣ ከምቲ ጥዑያት ምዃንና ውሽጥና ኣለዉ። ከምቲ ብቐዳማይ ኣነ ዝበልኩኹም ንባዕላቶም ውሽጦም ብጣዕሚ ብጣዕሚ ኣይፈልጥን እንታይ እዮም መሊኦሞ፣ ያዕኒ ጽልኢ ድዩ ወላ ከራህያ ድዩ ወላ ሕቕዲ ድዩ ወላ ገለ መሊኦሞ ይርድኣኒ እዩ። ካብ ታሪኽ ዝመጸ ድዩ፣ ካብ ተመክሮ ዝመጸ ድዩ፣ ካብ ገለ ዝመጸ እዩ። ግን ናይ ባዕልኻ ንኻልእ ክተመሓላልፎ ትኽክለኛ ኣይኮነን። ነዚ ነገር እዚ ኸነ ብኸመይ ጌርና ብዝበለጸ መንገዲ እንታይ ይብሉ ስዊድን፣ ሽግራት ክርከብ ከሎ "Vi får göra det bästa av situationen" ይብሉ። እንታይ ይብሉ? ካብዚ ኩነታት እዚ ሲ እስከ the best ጌርና ሲ ውጽኢቱ ነውጻእዮ ይብሉ ማለት እዮም። ዝኾነ ከጋጥመካ ከሎ ከመይ ጌርና ብዝበለጸ መንገዲ ካብዚ ተመክሮ እዚ ክንወጽእ ንኽእል? ለኣኑ ኣዱንያ ተመክሮ እያ። ኣዱንያ ብዙሕ ነገር ዘጋጥመካ ነገር ማለት እዩ። ጽቡቕ የጋጥመካ፣ ሕማቕ የጋጥመካ፣ ጥዑያት ኣለዉ፣ ዘይጥዑያት ኣለዉ፣ ወሃከዛ። ስለዚ ንሕና ኸዓ ኩላህና ሲ ተረጋጊእና ስቕ ኢልና ከምዚ ውሽጥና ሲ፣ ውሽጥናስ ወላሂ ልዓዚም ቀሊል ነገር እዩ። ያኺ ረቢ ራሕማን ራሒም ኢሉና። ከመይ ጌርና ኢና ንሕና ሲ ብስሚላህ ራሕማን ራሒም እንዳበልና እንዳቀራእና ሲ ስጋብ ከምኡ ንማንም ሰብ ጽልኢ ክህልወና ኣነ ኣይርድኣንን እዩ። ለኣኑ ራሕማን ክበሃል ከሎ ረቢ ብጣዕሚ ራሕማ ዘለዎ፣ ብጣዕሚ ርህርህና ዘለዎ፣ ንኹሉ ሰብ ራሕማን ጥራይ ዘይኮነን ረሒም ከማን። ንምንታይ እዚ ሕጂ እቲ ራሕማ ናሃቱስ ብጣዕሚ ዕጽፍ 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 ብጣዕሚ ብዙሕ ዝኾነ ማለት እዩ። "ወራሕመቲ ወሲዐት ኩለ ሸይ" ኢሉና። ናተይ ራሕማ ሲ ኣብ ኩሉ ነገር ተበቲኑ ኢሉ ረቢ። ያኸ ብሓንቲ ራሕማ ናይ ረቢ ልዓለሚን ዘውረደልና ውሉድን ወላድን ሰብኣይን ሰበይትን እዚ ኩሉ ሰብ ዝፋቐር በዚኣ ሓንቲ ራሕማ ዝወረደ ማለት እዩ። በዛ ሓንቲ 99 ረቢ ልዓለሚን ኣቐሚጥዎ ኣሎ ብሓንቲ። እንደገና ኸዓ ረቢ ልዓለሚን ኢሉ "ኢርሓሙ መን ፊል ኣርድ የርሓምኩም መን ፊ ሰማ"፣ ኣብ መሬት ዘሎ ተራህሪህኩምሉ ኣብ ሰማይ ዘሎ ኸዓ ንዓኹም ክርህርህልኩም ኢሉና። ንሕና ግን ብጣዕሚ ጨካናት ኮይና። ወላሂ ኣብዚ ዘመን እዚ ዘለና ሰባት ወላሂ ይብለኩም ኣለኹ ንኽትነብር ዘየምንየካ ግዜ ኢና ዘለና ሕጂ። ግዜ ኣይኮነን ረቢ ልዓለሚን ግዜ ኣይትበሉ ኣነ ግዜ ኢሉ። ግን ዘሎ ህዝቢ ኣብዚ እዋን እዚ ምስኡ ክትነብር ያ ረቢ ፍዕለን ኣኽረ ዘማን ክመጽእ እንከሎ ሞት ዝምነየሉ ሰብ ክመጽእ እዩ ተባሂሉ። ኣብዚ እዋን እዚ እንታይ ዘምነየካ ኣለዎ? ነየናይ ታሕጓስ፣ ነየናይ እሞ ንኢ ፈገግታ፣ ነየናይ ሰብ እሞ ተፋቒሩ ሲ ሓወይ ሓወይ ተባሂሉሉ ዝነብረሉ፣ ላዓላ ምስተዋ ፋሚሊ፣ ወላ ዓላ ምስተዋ ሓዳር፣ ወላ ዓላ ምስተዋ ጎረቤት፣ ወላ ዓላ ምስተዋ ህዝቢ፣ ኣብ ምንታይ ኣሎ እዩ? ነየናይ እሞ ንኢ ናብራ ዝምነዮ? ረቢ ሑስነል ኻቲማ ይሃበና እምበረይ፣ ኣብዚ እዋን እዚ ዝሞቱ እንኳዕ ሞቱ ኢኻ ትብለሉ ግዜ ኢና ዘለና፣ እዋን ኢና ዘለና፣ ሰብ ኢና ዘለና። ለኣኑ ሰብ ብጣዕሚ ኣረመኔ ኮይኑ፣ ሰብ ጨካን ኮይኑ፣ እንታይ እዩ ክጥቀም ኣይርድአካን እዩ፣ እንታይ እዩ ክምለሰሉ ኣይርድአካን እዩ። እንታይ እዩ ክጠቅም እሞ እቲ ምጭኽኻን? ኣበይ እዩ ከብፅሐና እቲ ምጭኽኻን? ያዕኒ ስብሓንላህ። ወንሕና ከዓሲ ካብ ማንም ንላዕሊ ሲ ንብል፣ ንሕና ኣራሕማን ራሒም ክንቀርእ 17 ግዜ ንቀርእ ኣብ መዓልቲ ምስቲ ሰላትና። ሓሙሽተ ግዜ ክንሰግድ እንከለና ኣብ መዓልቲ ሲ ኣብ ኩሉ ረክዓታት ክንሰግድ ከለና ሱረት ኣልፋቲሓ ንቀርእ። ቢስሚላህ ራሕማን ራሒም። ረእዩ ኣብቲ ቢስሚላህ ራሕማን ራሒም ከማን ቢስሚላህ ኣራሕማን ኣራሒም ይብል ኣሎ። ኣራሕማን ራሒም ኣብ ኩሉ ዝቀራእናዮ። ኣልሓምዱሊላሂ ረብል ዓለሚን ኣራሕማን ራሒም እንደገና ኣብኡ ከዓኒ በርዶ ኣብ ሱረት ኣልፋቲሓ ኩል መዓልቲ መዓልቲ ኢና ንቀርእ ሱረት ኣልፋቲሓ። ማንም ቁርኣን ቆልዓ ዘይቀርኣ የለን ሱረት ኣልፋቲሓ። ሓታ ደቅና ክነምህሮም ከለና ሱረት ኣልፋቲሓ ትርጉማ ተነምህሮም ነርና ከመይ ጽቡቕ ነይሩ። ኣራሕማን ራሒም፣ ረቢ ራሕማ ዘለዎ ራሒም ዝኾነ ጎይታ ንኹሉ ዝረሕም። እዚ ዓለም ንኹላትና ተኣኽለና። ክንደይ ርዝቂ ዝገበረልና ኣብዚ መሬት ዘይተሰኣነ፣ ወላ ሓንቲ ዘይተሰኣነ። ንሕናስ ንባዕልና እኳ ረኣይዋ ኣብ ገገዛና ክንደይ ነገር ኣሎ። ግን ክትርእይዎ ከለኹም እታ ዓለም ካልእ ከኣ ክንደይ ጠምዩ፣ ክንደይ ተደርብዩ፣ ክንደይ ዓሪቑ፣ ክንደይ ጸሚኡ፣ ክንደይ ክትርኢ ከለኻ ንሕና ጨካናት ምዃንና እዩ ዘርእየና። ናህና ስእሊ እኮ እዩ ዘርእየና። ንሳቶም ማዕረ ከምኡ ከፊእዎም ንሕና ጥዒሙና ክንነብር ከለና ንሕና ክፉኣት ስለ ዝኾንና ኢና። ዓሊ ብን ኣቢ ጣልብ እንታይ ኢሉ ነይሩ? ሓደ ክህፍትም ከሎ ብናይ ሓደ ድኻ ምኽንያት ክኸውን ከም ዘለዎ ንፍለጥ ኢሉ። ስቕ ኢሉ ይህፍትምን እዩ። እዚ ዝህፍትም እቲ ድኻ ስለ ዘሎ እዩ። ስለዚ ኩሉ እዚ ነገር ዝግበር ዘሎ ንዓና ናይ ውሽጥና ዘንጸባርቕ ነገር እዩ። ንሕና ስጋብ ክንደና እንታይ ዓይነት ሰብ ምዃንና ኣነ ስኻ ኩላትና ኩሉ ወዲ ሰብ። ስለዚ ኣራሕማን ራሒም ማሊክ የውም ዲን ኢልና ነንብብ። እያከ ናዕቡድ ወእያከ ነስተዒን። ንሕና ንዓኻ ንኣምን ንዓኻ ንግዛእ ያ ረቢ፣ ብጀካኻ ካልእ ንምልኮ የብልናን። እያከ ነስተዒን፣ ካልእ ሓጋዛይ ከ የብልናን ብጀካኻ። መን ኣለና ብጀካኻ? እህዲና ስራጥ ልሙስተቂም። ንሕና ንባዕልና ሲ እንኳን ዶ ንኻልእ ሰብ ክንፈርድ ካልኦት ከምዚኦም ከምዚኦም ክንብል ዘይኮነ፣ ኣንታ ረቢ ንዓይሲ እታ መንገዲ ሲ እታ ትፈትዎ መንገዲ እስከ ግበረኒ፣ ኣብኣ እስከ ጽንሓኒ ኣንታ ረቢ። ኣነ እኮ ምንም ዝሓዝኩሎ ነገር የብለኝ፣ ጀሚረ ዳ እያ እምበረ ኣይውድኦን እየ ኢሉ ኩሉ ዋሕድ ነነብሱ ነታ ነብሱ ውልቀሱ ኣብታ ወልቁ ኣጸቢቑ ኣጥሊቑ ተዝሪኣ ነይሩ። ንሕና ሲ ናይ መንነት ውሽጥና ተንፈልጥ ከመይ ጽቡቕ ነይሩ። ካብ እንዳ ካልኦት ካብ እንዳማትና ሰባት ክንለቅም ንውዕል፣ ክንለቅም ከምዚ እንታይ ሽሙ ትለቕሞ ርኢኹሞ ዶ? ከምዚ ኢሉ ተዛሪቡ፣ ከምዚ ገይሩ፣ ከምዚ ፈጢሩ፣ ከምዚ ኮይኑ፣ ከምዚ ንብል ንውዕል። ነንባዕልና ተንርኢ ጽቡቕ ነይሩ። ለኣኑ እሱ እዩ ንዓና ከኣ ዕረፍቲ ዝበና ውሽጥና። ለኣኑ ያዕኒ ብነብሱ ዝሻቕል ሰብ ብናይ ካልእ ኣይረክብን እዩ። ያዕኒ ረሒመ ላሁ እምርኢን ዓሊመ ቀድረ ነፍሲ፣ ነብሱ ዝፈልጥ ሓደ፣ ዘንቡ ዝፈልጥ፣ ፊትና ክበዝሕ ከሎ ከኣ ኣብ ገዛኻ ተዓጺኻ ነታ ዘንብኻ እንዳፈለጥካ፣ ያዕኒ ገዛኻ ዓጺኻ ሲ ረሱል ዐለይሂ ሰለም እንታይ ኢሉ? ወብኪ ዓላ ኸጢኣቲክ፣ ነቲ ጌጋ ትገብሮ ብኸይ፣ ኣልቅስ፣ ሕዘን፣ ጓሃይ ይሰማዓካ። ኣነስ ክንደይ ሓጢኣት እየ ገይረ፣ ክንደይ ዘንቢ እየ ገይረ፣ ኣንታ ረቢ እንታይ ክትገብረኒ ኢልካ ፍራሕ ንነብስኻ። ኩላህና ነንነብስና ካባይ ጀሚሩ ማለት እዩ። ኩላህና መዓት ዘንቢ እዩ ዘለና፣ ሰብ ዝፈልጦ ሰብ ዘይፈልጦ። ረቢ ስለ ዝሰተረና እምበር ዑለማ እንታይ ይብሉ? እቲ ናህና ሓጢኣት ብጨና ዝፍለጥ ተዝኸውን ነይሩ ማንም ኣይምቀረበን ነይሩ። ኩላትና ናይ ኩላትና ጨና ተዝወጽእ ብሕማቕ ስራሕትና ብጨና ከም ጨና ተዝወጽእ ነይሩ፣ ያ ኣላህ ያ ኣላህ ረቢ ይስተረና። ወላሂ ልዓዚም ረቢ ይስተረና። እንታይ ምኾንና ነርና? ክንደይ ክፉእ ስራሓውትና ተዝወጽእ ነይሩ ብጣዕሚ ዘፍርሕ ኩነታት ኢና ምኾንና ነርና። ስለዚ እዚ ስለ ዝብለና እያከ ናዕቡድ ወእያከ ነስተዒን፣ ንዓኻ ኢና እህዲና ስራጥ ልሙስተቂም፣ ኣህድየና እቲ ሓቀኛ መንገዲ፣ ስራጥ ለዚነ ኣንዓምተ ዓለይህም፣ በቶም ሳሊሒን ዝኾኑ፣ ሹሃዳእ ዝኾኑ፣ ታቢዒን፣ እዞም ኩሎም ረብል ዓለሚን ዝገለጾም ከም ናሃቶም መንገዲ ኣርእየና። ገይሪ ልመቕዱቢ ዓለይህም ወላ ዳሊን ኢልና ኩሉ ግዜ ንቐርእ። መቕዱቢ ዓለይህም በኒ እስራኤል ኢሎሞ ዑለማ፣ ኣልየሁድ ከ ዳሊን ከ ኣነሳራ ኢሎሞም። ንምንታይ? እቲኦም እንዳፈለጡ ኣይንኣምንን ኢሎም ኣብዮም፣ እቲኦም ከኣ ከይፈለጡ መንገዲ ዝሰሓቱ ይብል እስልምና ማለት እዩ። እዚ ናይ እስልምና ኣረኣእያ እዩ። ስለዚ ግን ንዓኣቶም ከምኡ ስለ ንሪኦም ንሕና ወይ ከምኡ እስልምና ስለ ዝብሎም ግን ብምንም ተኣምር ናሃታቶም መብቲ ክንትንክፍን ሕማቕ ክንገብርን ክንዛረብን ግን ኣይፍቀደናን። ቁርኣንና ግን ንዓና እዩ ዝነግረና ዘሎ። ንዓና ኣንታ ያ ሙስሊም እስኻ ከምኡ ከይትኸውን ኢኻ ትበሃል ዘለኻ። እቲ ካልእ ምርጫ እዩ፣ እዚ ይሕሸኒ ዝበለ ግን ናቱ ምርጫ እዩ። ስለዚ ረሱል ሰለላሁ ዐለይሂ ወሰለም ካብ ኩሉ ኩነታት ሓሊፉ ማለት እዩ። ኣብ ጦርነት ነይሩ፣ ኣብ ሰላም ነይሩ፣ ኣብ ዕርቂ ነይሩ፣ ኣብ ጥምየት ነይሩ፣ ኣብ ጽጋብ ግዜ ነይሩ፣ ኣብ ሓይሊ እንከለዎ ነይሩ፣ ኣብ ኩሉ ኩነታት ሓሊፉ ማለት እዩ። ስለዚ እቲ ናሃቱ ኩነታት ዝሓለፉ ከዓ ንዓና ኣብነት እዩ። ወለኩም ፊ ረሱልላሂ ኡስወቱን ሓሰና ኢሉና ረብል ዓለሚን። ረሱል ንዓና ማንም ኣይኮነን ከይመስለኩም። ንዓና ብጣዕሚ ብጣዕሚ ኣገዳሲ ዝኾነ እግሩ እግሩ ተኸቲልና ክንከይድ ንደሊ ኢና። ብጣዕሚ ፍቕሩ ዘለና ንዕኡ ንረሱል ሰለላሁ ዐለይሂ ወሰለም ንሕና ብሩሕናን ብህይወትናን ንፈትዎ ሰብኣይ እዩ። ማንም ሰብኣይ ኣይኮነን። ሰበይትና፣ ኣንስትና፣ ቆልዑትና፣ ኩላትና፣ ኩላትና። ለኣኑ ንሱ ንዓና ኢሉ ዘጥፍኦ መስዋእትነት ማንም ዝገበሮ የለን። ንኩሉ ሰብ ኢሉ ኡመቲ፣ ኡመቲ እንዳበለ እዩ። የውመል ቅያማ ካብ ቀብሩ ክትስእ ከሎ ከማነይ ንዓይ ንነብሰይ ንጓለይ ንደቀይ ኣይብልን እዩ። ኡመቲ፣ ያ ረቢ ኡመቲ፣ ኣይተሕፈረኒ ኡመቲ፣ ኡመቲ። ንሕና ግን ካብቲ ኡመት ሙሓመድ ክንከውን ግን ናቱ ስራሕ ክንሰርሕ ኣለና። ሙሽ ስቕ ኢልና፣ ብኣፍና ካልእ፣ ብተግባርና ካልእ። ሃ? ንሕና ንረሱል ሰለላሁ ዐለይሂ ወሰለም ንድግፎ ኢና ንብል፣ ግን ረሱል ዘይበሎ፣ ምስ ካልኦት ተባኣሱ ዘይበለና ንበኣስ፣ ተጻረፉ ዘይበለና ንጻረፍ፣ ኣኽብሩ ኢሉና ዘይነኽብር፣ ንሕና ከምኡ ኢና ኮይና ዘለና። መልሓስና ካልእ፣ ተግባርና ካልእ። ብጣዕሚ ረሱል ሰለላሁ ዐለይሂ ወሰለም ንዓና የውመል ቅያማ ከም ዘለናዮ እንድሕር ቀጺልና ክሓፍር እዩ ብኣና። እንዲዮም ንስኻትኩም ኣይኮንኩምን፣ ናተይ ኣይኮንኩምን እዩ ክብለና። ረቢ ይስተረና። ክመጽእ ተኣኪቡ ሰብ ክመጽእ ከሎ፣ እቶም መላኢካ ይብልዎ፣ "ኖ፣ ኖ፣ ስቶፕ፣ ስቶፕ፣ ስቶፕ። እዚኦም ደኣ ዘይፈለጥካዮም፣ እዚኦም ናትካ ዘይኮኑ፣ እዚኦም ደኣ ከምዚ ገይሮም፣ ከምዚ ገይሮም፣ ከምዚ ገይሮም፣ ከምዚ ገይሮም፣ ከምዚ ገይሮም። እዚኦም ከምዚ ገይሮም፣ ድሕረይ ከምዚ ገይሮም። እምበኣርከስ ኪዱ በሉ፣ ርሓቑ ካባይ" ይብል ማለት እዩ። ሱሕተን፣ ሱሕተን፣ በሉ ርሓቑ ካባይ፣ ኣይደልን እየ ክሪኦኩም ይብለና። ካብዚ ከይንኸውን ከይንሓፍር ክንፈርሕ ኣለና። ከምቲ ንሱ ጽቡቕ ዝገብር ዝነበረ፣ ረሱል ሰለላሁ ዐለይሂ ወሰለም ሕማቕ ነገር ገይሩ ኣይፈልጥን። ዋላ ምስ ጸላእቱ ከማነይ ዘይግበር ነገር ኣይገበረን። ብልዓክስ ካልኦት ጸላእቲ ክንደይ ሕማቕ ይገብሩ፣ ከንተቕሙ ኢሎም፣ ሪቨንጅ ኢሎም ክንደይ ይገብሩ። ረሱል ሰለላሁ ዐለይሂ ወሰለም ከምኡ ኣይኮነን። ረሱል ሰለላሁ ዐለይሂ ወሰለም ሰብ ተሲኡ ጀናዛ ሪኡ ተሲኡ ዘኸብር ሰብኣይ እዩ። ኣንታ ረሱል እዚ እኮ ይሁዳዊ እዩ ተባሂሉ፣ ኖ፣ እንታይ እሞ ይሁዳዊ እንተኾነ እሞ እንታይ እዩ? ነፍስያ ዶ ኣይኮነን እዩ? ሰብ እኳ እዩ። ሰብ ወዲ ሰብ ዝፈጠሮ ሰብ እኳ እዩ እዩ ዝብል ነቢ እዩ። ንሕና ከምኡ ዶ ንገብር? ኩላህና ነብስና ንፈትሽ። ስለዚ፣ ولقد شهدت السيرة النبوية إعجازا إلهيا واضحا جليا في تكشف كل الأحداث التي من الممكن أن تواجه المسلمين في أي زمان في أي مكان، وذلك في 23 سنة فقط، حتى يتحقق التوجيه الرباني للحكم: لقد كان لكم في رسول الله أسوة حسنة لمن كان يرجو الله واليوم الآخر وذكر الله كثيرا. ሓታ እዚ እስዋ ናይ ረሱል ዝገብር ከማን ቀሊል ሰብ ከይመስለኩም፣ ማንም ሰብ ከይመስለኩም። ምኽንያቱ ረሱል ሰለላሁ ዐለይሂ ወሰለም እዚ ናሃቱ ሲራ፣ ናሃቱ ህይወት ማለት እዩ፣ ንዓና መምርሒ ኮይኑ 23 ዓመት እዩ ኣርእዩና። 23 ዓመት ብክልተ 23 ሰዓት መሲልኩም ኣይኮነን። ንሕና ኣብዚ እዋን እዚ ሓታ እቶም ዲን ዘይነበሮም ሰባት ዝገርመኩም፣ ኣስላም፣ በቃ ፕራክቲስ ክንገብር ጀሚርና ክብሉ ከለዉ ኣይገርመኩምን? ኣነ ክንደይ ኣለዉ ደቂ ሓወይ ካልኦት ገለመለ እዚኦም፣ ኣብ በናእሽቶም ቆልዑ ዝፈልጦም ዝነበርኩ ቆልዑት ንሳቶም ዲን ክሕዙ ምስ ጀመሩ መጀመርታ ኣታክ ዝገበሩ ናባይ መፂኦም ኣታክ ገይሮምኒ። ኣታክ ገይሮም ንምንታይ? በቃ ንሳቶም ላዕሊ በፂሖም፣ ንሳቶም፣ ከምዚ ደረቶም ክነፍሑ ጀሚሮም። በቃ በፂሕና። እንታይ ኮንኩም ኢለዮም፣ እንታይ ኮንኩም? ኦ፣ እስኺ እኮ ተማሃርክዮ እኮ ካብዚ ሸኽ እዚ ኢኺ፣ ካብዚ ገለ ኢኺ፣ ካብዚ ገለ ገለ። ይመፁ ኣብ ገዛይ ብዛዕባ እስልምና ንዘራረብ። ዝገርመኩም ተጨቃጭቅና፣ ተጨቃጭቅና፣ ተጨቃጭቅና መጠረሽታ ስጋብ ላሕ ስለ ዘበሉኒ ይዝክርዎ እዮም ንሳቶም። ሕጂ እኮ ዓበይቲ ሰብኡት ኮይኖም፣ ኣቦታት ኮይኖም ይብሎም ነይረ ኣነ ትፈልጡ? በሉ ስምዑ። ኣነ ኣሞኹም ድየ? ኣብ ገዛይ ክትመፁ ከለኹም ጥራይ ሰላምታ ናይ ኣሞኹም ጌርኩም ኪዱ እምበር ብዛዕባ እስልምና ከይትዛረቡ ይብሎም ነይረ። ለኣኑ እቲ ናቶም ኣረኣእያ ብጣዕሚ ይሕዝነኒ ነይሩ፣ ብጣዕሚ ይገርመኒ ነይሩ። ብዙሓት ሸባብ እዮም ነይሮም ኣብቲ እዋን፣ ደቂ ኣሕዋተይ፣ ደቂ ኦኮይ ገለ መለ ኣለዉ፣ ምስ ደቂ ኦኮይ በርዱ ከምኡ ኢልና ብዙሕ ነገር ሓሊፉ ማለት እዩ። ምኽንያቱ ሕጂ፣ ቅድሚ ሕጂ ዝነበሩ እኮ እሳቶም እኮ ዝገርመኩም፣ ደሓን፣ ዕዋሉ ከይብሎም ደሓነይ ከይኹርዩ፣ እንታይ እሞ ክገልጾም፣ በቃ ፍሪ ሳይዝ ድላዮም ዝገብሩ ዝነበሩ ማለት እዮም። ኣነ ጋና ካብ ብንእሽተይ ጀሚረሲ ምስቲ ዕድመ ምስኦም ዝነበርኩስ ኣትሊስት ቁሩብ ረስፔክት ክህልዎም ከማነይ፣ እዛ ሰብ እዚኣ ቅድሜና እስልምና ትፈልጦ እያ ከማን ይበሃል፣ ምሽ? ኖ፣ ከምኡ ይነበረን። በቃ እሳቶም ፈሊጦም ተባሂሎም ንእሽተይ ብዛዕባ እታ እስልምና ንእሽተይ ዕልሚ ፈሊጦም፣ ካላስ ንኹሉ ሰብ ካብቲ ሜዳ፣ ካብቲ እስልምና ዳርጋ ከውፅዎ ከማን ኣይፀልኡን እዮም። ተስፋ ገብር ሕጂ እኳ ብዙሕ ተማሂሮም፣ ብዙሕ ተቐይሮም፣ ብዙሕ ተመኪሮ ረኺቦም ክኾኑ ይኸውን ተስፋ ይገብር። እወ፣ ተስፋ ገብር ግን እሳቶም ይዝክርዎ እዮም። የምፁለይ ነይሮም መፃሕፍቲ ሲ፣ ኣነሲ ከምዚ ኣስላመይቲ ዘይኮንኩ፣ ምኽንያቱ እቲ ናቶም ኣካያድ ስለ ዘይከይድ ማለት እዩ። እቲ ናቶም ኣካይዳ ስለ ዘይከይድ፣ ኣነ ናይ ባዕለይ መስመር ስለ ዝነበረኒ፣ የምፁለይ ነይሮም መፃሕፍቲ፣ ኣንብቢ እዚ መፅሓፍ እዚ፣ ምኽንያቱ እቲ መስመርኪ ከምዚ ናህና መስመር ክኸውን ገለ ኢሎም ማለት እዩ። ግን ኣነ እቲ ናቶም መስመር ሽዑ እውን ደጊፈዮ ኣይፈልጥን፣ ሕጂ እውን ኣይድግፎን። ምኽንያቱ ርእየዮ እየ ካብ ተመክሮ ከማነይ እቲ ኣተሓሳስብኦም ከመይ ከም ምዃኑ። ብጣዕሚ ጸቢብ፣ ጸቢብ ኣተሓሳስባ ስለ ዝነበሮም። እስልምና ብጣዕሚ ሰፊሕ እዩ፣ ገፊሕ እዩ፣ መወዳእታ የብሉን። ንኹሉ ሰብ ዝሓቁፍ እዩ። ዝገርመኩም ንኹሉ ሰብ ዝሓቁፍ፣ ሙሽ ዶ ነቲ እስላማይ ወላ ንኻልእ ከማን ዝሓቁፍ እዩ። በስ ክንርድኦ ኣለና። ፈኣነ ልክዕ ኩሉ ግዜ ዘልዕላ እዚ ናይ ኣዕራቢ መፂኡ ኣብ መስጊድ ናይ ረሱል ሰለላሁ ዐለይሂ ወሰለም ሸይኑ ሸይንካ ኢሎም ክንደይ ሆሆሆ ዝበልዎ ኩሉ ግዜ ብጣዕሚ እያ እሳ ተዓጅበኒ። ንምንታይ መስለኩም? ንሱ ረሱል ሰለላሁ ዐለይሂ ወሰለም ግደፍዎ ግደፍዎ፣ ከምዚ ንቆልዓ ሕጂ ቆልዓ ኣሎ ገሊኡ ስዲ ቆልዓ ዝመፅእ ማለት እዩ። ብጣዕሚ ስዲ ይርብሸካ። እዚአን ቡን ከፊለን ቡን ከፍልሓ ኮፍ ኢለን ዝረባብሸን ገለ መለ እንታይ ኣወል ቡና መፂኡ ኢለን ዕግርግር ዝብል ቆልዓ ኣሎ። ሓደ ሓደ ግዜ እዞም ከምዚ ዘዕገርግሩ ቆልዑት ከማነይ ቀስ ኣቢልካ እንድሕር ወሲድካ ኮፍ ኣቢልካዮም ንዓሞኒ ክዛረብ ደልየ ምሳኻ ተልካዮም እንድሕር ሆሆ እንድሕር ኢልካዮም ዝገደደ እዮም ዝኾኑ። እዚ ናይ ቆልዑት ፍለጡ። እንድሕር ኣተንሽን ጌርካ ቀስ ኣቢልካ ረስፔክት ጌርኪ ነቲ ቆልዓ ግን ከድካ ተተዛሪብካዮ ንዓ ክዛረብ ደልየ ምሳኻ ኮፍ ኣቢልካ ትገብሮ ዘለኻ እዚ እኳ እንድሕር ከምዚ ትገብሮ ትርብሾ ዘለኻ እንድሕር ረቢሽካ እኮ ኣብቲ ሓዊ ኣሎ ኣብቲ ኣሎ እቲኦም ሰባት ከዓ ከምዚ ይኾኑ ኣለዉ ተልካዮ ማንም ቆልዓ ክርደእካ ይኽእል እዩ። ትፀርፎ ሆ ትብሎ እዚ ረባሽ እዚ እዚ ቆልዓ እዚ እንታይ ክንገብር እንታይ ተዓፅዮም እዞም ቆልዑ እዚኦም ካ ከይፃወቱ ከይወፁ ሕጂ በቃ ልብና ኣጥፊኦምልና ገለ መለ ተልካዮም ግን እንደገና እዮም መሊሶም ቅልውልውልውልው ዝብሉ። ምክንያቱ ናትካ ምቁልውላው ንዓኣቶም ከማን ይቆልዎም እዩ። ናይቲ ወላዲ ምቁልውላው ስትሬስ ንዓቶም ከዓ ስትሬስ ይፈጥረሎም። ስለዚ እቲ ወላዲ ኣብቲ ገዛ ናይ ግድን ኩል ክኸውን ኣለዎ። ቀስ ኢሉ ዝሕል ኢሉ ነቲ ቆልዓ ክረዳድኦ ክፍትን ኣለዎ። ኢንዲቪድ እዩ ንባዕሉ ሲ ዝኣክል ሰብ እዩ። ብጣዕሚ ስማርት እዮም ቆልዑት፣ ብጣዕሚ ሓንጎል ዘለዎም እዮም። ካብኣቶም ብዙሕ ክንመሃር ንኽእል ተፈጥሮታት እዮም። ስብሓነ ለዚ ኸለቅ። ሕጂ ንዕኦም ከማነይ ክተረድኦም ትኽእል። ሕጂ እዚ ኣዕራቢ ከዓ ሃገረሰብ እዩ መፂኡ ኣይፈልጥን ከምኡ ገይሩ ማለት እዩ። ኩሎም ሆሆ ኢሎሞ ረሱል ሰለላሁ ዐለይሂ ወሰለም ግደፍዎ ግደፍዎ ኢሎም ሽንቲ ወዲ ኢልዎም ሽንቲ ወዲኡ መፂኡ። ድሕሪኡ ንሱ ሕጂ ሪኢኹም ኣፅቢብዋ እታ እስልምና ብጣዕሚ ተናዲዱ እንዲ ካብኣቶም ሪቨንጅ ክገብር ደልዩ ኢሉ ዱዓ ገይሩ ማለት እዩ። اللهم اغفر لي ولمحمد ولا تشرك معنا أحدا ኢሉ። ያኒ ንዓይን ንሙሐመድን ጥራይ በስ ዓፉ በለና ይቕረ በለና፣ ነዞም ካልኦት ምሳና ዘለዉ ግን ኣይትእትዎም ኢሉ። ድሓር ረሱል ሰለላሁ ዐለይሂ ወሰለም ጀማል الكلام ረሱል ሰለላሁ ዐለይሂ ወሰለም እንታይ ኢሉ? ያ ሃዛ ኢልዎ፣ ኣንታ ኢልዎ፣ እንታይ ሽግር ኣለዎ ኢልዎ። ደየቕታ ኣፅቢብካዮ ዋሲዓ ኣፅቢብካዮ፣ እቲ ገፊሕ ሲ ኣፅቢብካዮ ኢልዎ። ምንታይ ገፊሕ ንኩላህና ዝኣኽለና እዩ፣ ንኩላህና ዱዓ ተትገብር ንኩላህና ዝበለፀ ክኸውን እዩ። ስለዚ ንምንታይ ተፅብቦ ኢልዎ ማለት። ሕጂ ንሕና ከዓ ቀልብና ክፀብብ የብሉ፣ ገፊሕ ክኸውን ኣለዎ፣ ሰፊሕ ክኸውን ኣለዎ። ስለዚ ንሕና ቀልብና ተሰፊሑ ንባዕልና ሙርታሒን ንኸውን፣ ኣይንጭነቕ፣ ኣይንህወኽ፣ ኣይንፀልእ፣ ኣይነብል፣ ኩሉ በብኩነታት ዝመፁ ክንከይድ ንኽእል ማለት ኢና። ወረሱል ሰለላሁ ዐለይሂ ወሰለም እስዋ ምዃኑ ኣብዚ 23 ዓመት ክገልፀልና ከሎ ማለት እዩ። ኣላህ ስብሓነ ወተዓላ ኣብ ሱረት ኣልኣሕዛብ እንት ኢሉና ለቀድ ካነ ለኩም፣ ለቀድ ካነ ማለት ኣብ ዓረብኛ ነይሩ ጥራይ ዘይኮነ ካነ ወየኩኑ ስጋብ ንመጠረሽታ እዩ። ከምዚ ኩንቱም ኸይሩ ኡመትን ኡኽሪጀት ሊናስ ትብል ብዓረብኛ ኩንቱም ገሊኡ ሰብ ከምዚ ናይ ፓስት ጥራይ ይገብሮ ኣይኮነን፣ ደይሙም ኣለዎ ኣብቲ ናይ ቀዋዕድ ናይ ሉቀል ዓረብያ ማለት እዩ። ለቀድ ካነ ለኩም ፊ ረሱልላሂ እስወቱን ሓሰና። መን ንመን እዩ ግን ፅቡቕ ምሳሌ ነይሩኩም ኣንቱም እስላም? ትገብርዎ ደይ ትገብርዎን እዚ ካልእ ሕቶ እዩ። እስወቱን ሓሰና ነይሩኩም፣ ቀናቱ ተኸቲልኩም ተትኸዱ ነይርኩም ቁም ነገር ምኾንኩም ነይርኩም። ግን ኢሉ ንመን እዩ? ሊመን ካነ ንመን የርጁ ላህ ወልየውም ልኣኽር፣ ረቢ ዝፈርሕ ንረቢ ዝሓስብ ተኮይኑ የውም ልቅያማ ዝሕስቦ ተኮይኑ ኣነ እቲ ተበዲለዮ እቲ ተፀሪፈዮ እቲ ተቢለዮ ሓሊፉ ክፀንሐኒ ዝብል ሰብ እንድሕር ኮይኑ ማለት እዩ። ወልየውም ልኣኽር ወዘከረ ላሃ ከሲራን፣ ረቢ ዝዝክር ሰብ ጥራይ ከምኡ ክበፅሕ ዝኽእል። ኣብዚ ደረጃ ዝበዝሕ ሰብ ኩሉ ግዜ ረቢ ኣብ ቅድሚ ዓይኑ ዝገብር ተኮይኑ ዝኾነ ነገር ክገብር ከሎ ዝኾነ ክዛረብ እንከሎ ረቢ ኣሎ ስለ ዝብል። ስለዚ እዚ ዓይነት ሰብ እዩ ክዕወት ዝኽእል። ያኒ እስዋ ሓሰና ንረሱል ሰለላሁ ዐለይሂ ወሰለም ከም ፅቡቕ ኣብነት ገይሩ ክኽተሎ ዝኽእል ከምዚ ዓይነት ሰብ ጥራይ እዩ። ናይ ባዕሉ ውሽጡ ብገለን ብገለን ዘባላሸዎ ኣይከውንን እዩ፣ ወላ ኣይረኣዮን እዩ። ወላ በዚ ሰሚዑ 100 ግዜ በዚ እዩ ዘውፅኦ፣ ኣይኣትውን እዩ ኣብቲ ውሽጢ ቀልቡ ኣይኣትውን እዩ። ንሕና ዘድልየና ዘሎ ሰሚዕና ኣብቲ ቀልብና እቲና ክነስርሖ ብኣርቤታ ክንገብሮ ይብሉ ስዊድን። ብኣርቤታ ማለት ኣብ ውሽጥኻ እቲኻ እወ ኣነስ ከምዚ እኳ ነይሩኒ ከምዚ ይሓስብ ነይረ፣ እወ በዚኦም ከምዚ ይሓስብ እየ፣ እስከ ንምንታይ እየ ከምኡ ዝሓስብ ዘለኹ፣ ካብ ምንታይ ተበጊሰ እየ፣ ንምንታይ እሞ እንታይ ጠቕሚ ከለዎ፣ እዚ ኸ ከም ዝተገበርኩ እንታይ ይሕሸኒ፣ ንማራመር ንማራመር። ولقد تعامل رسول الله صلى الله عليه وسلم مع كل الأمور التي واجهته بطريقة فذة وبسنة مطهرة أخرجت لنا كنوزا هائلة من فنون التعامل ومن آداب العلاقات وبروز في كل ذرة من ذرات حياته العنصر الأخلاقي كعنصر مؤثر تماما على كل اختيار من اختياراته، فلو يخلو حقيقة أي قول أو أي فعل صلى الله عليه وسلم من خلق كريم وأدب رفيع، بلغ إلى هذه الذروة ووصل بلا مبالغة إلى قمة الكمال البشري، وهذا الذي نستطيع أن نفهم منه قوله صلى الله عليه وسلم. ረሱል ሰለላሁ ዐለይሂ ወሰለም ከኣ በቲ ጠባዩ፣ በቲ ተዓሙል ነበረ ናሃቱ። ግደፍዎሞ ነዞም ዘካፍኡ፣ ነዞም ኣልዒሎም ዘይኮነ ማዕሉማት ዝብሉ፣ ዘይተባሃለ ዝብሉ እዚኦም ሰባት ግደፍዎም። ንስኻትኩም ሕጂ ብጽሩይ ቀልብኹም ጥራይ ከመይ ነይሩ እዚ ሰብኣይ እዚ፣ እንታይ ይገብር ነይሩ፣ እንታይ ዓላማኡ ነይሩ ኢልኩም፣ እንታይ ሽሙ፣ ስምዑ፣ ብጽሩይ ቀልቢ እስከ ስምዑ። ንሓንቲ ግዜ፣ ንመጀመርታ ግዜ ቀልብኹም ኣጽሪኹም እስከ ስምዑ። ድሕሪኡ ፍረዱ ባዕልኻትኩም። ኣብ ኩሉ ጠባዩ ተዓመሎ ኣምጽኡ ዝኾነ ሓዲስ ሰሒሕ ዝኾነ ናይ ረሱል ሰለላሁ ዐለይሂ ወሰለም ብፍጹም ሓንቲ ሕማቕ ነገር ኣይትረኽበሉን ኢኻ። ንሕማቕ ግበሩ ኢሉ ዘተሳስእ ረሱል ሰለላሁ ዐለይሂ ወሰለም ፍጹም የለን። ብኣንጻሩ እንታይ ኢሉ መስለኩም? ያኒ ሓታ ቫይለንስ ከም ዝጸልእ እንታይ ይብል ነይሩ? ما كان العنف في شيء إلا شانه። ዝኾነ ቫይለንስ ነገር ዝኣተዎ ነገር ሕማቕ ከም ዝኸውን ፍለጡ ኢሉ። وما كان اللين في شيء إلا زانه። ልስልስና፣ ርህርህና ከኣ ኣብ ዝኾነ ዝኣተወ ይእተው ብጣዕሚ ጽቡቕ ፍረ ከም ዘምጽእ ኢሉ ነጊሩና። ቫይለንስ ከኣ ሓይሊ፣ ወዚ ምጽራፍ፣ ወከምዚ ወገለ፣ ወዚ ከኣ ሕማቕ ከም ምዃኑ ኣብ ዝኣተወ ይእተው ሕማቕ ከም ዘምጽእ ፍለጡ ኢሉና። እዚ እዩ ረሱል ሰለላሁ ዐለይሂ ወሰለም። ንቫይለንስ ንሕማቕ ዝድግፍ ነቢ ፍጹም ኣይኮነን። ብስሚላህ። ወንዕኡ እዩ ኸዓ እንታይ ኢሉና ማለት እዩ ብዚ ሓዲስ እዚ? إنما بعثت لأتمم مكارم الأخلاق። ኣነ ዝመጸኹ እኮ ነተን ተረፍ ዝነበራ ኩሎም ኣንብያታት ሒዞሞም ዝመጹ መመላእታ እየ መጽየ እምበር ኩሉ ተኣሳሱ እኮ ኣሎ እዩ። ስለዚ ንሕና እውን ኣይንረስዕ፣ ኣብቲ ካልእ ሃይማኖታት ረብል ዓለሚን ዝለኣኹ ሃይማኖት ብዙሕ ነገር ምስኣቶም ዘራኽበና ኣሎ። ብዙሕ ነገር፣ ያኒ ብዛዕባ ዝኾነ ብዛዕባ እስልምና ክትነግሮም ከለኻ ንሳቶም ከ ኣሃ ንሕና እውን እኮ ከምዚ ኣለና ይብሉ እዮም። ምኽንያቱ ካብ ሓደ መጺኡ፣ ከምቲ ነጃሺ ብዛዕባ እስልምና ምስ ነገርዎ መጺኦም ምስ ኣመኑ፣ ምስ ተቐበልዎም ኣጋይሽ ኮይኖም ካብ መካ መጺኦም ከባእሱ ምስ ደለዩ ምስ ነገርዎ ብዛዕባ ዒሳ እኮ ሕማቕ ይዛረቡ ኣለዉ ምስ ተባሃለ ነጊሮሞ። ዒሳ ደኣ ከምዚ ከምዚ እንዲና ንብሎ፣ እዚ ደኣ ካብ ሓደ ቦታ እንዲ መጺኡ ደኣ ኢሉ። መጠረሽትኡ ኣማናይ ናይ እስልምና ኮይኑ፣ መጠረሽትኡ ረሱል ሰለላሁ ዐለይሂ ወሰለም ሰጊዱሉ። ግን በቲ ኾነ በቲ ኾነ ንሳቶም እቲ እምነት ደሎ ረቢ ዘምጽኦ ኣብቲ ኦሪጂናል እቲ ብሕልፊ ጽሑፋት ተቐመጠ ተረኺቦሞ እንተልዩ እንድሕር ኮይኑ ብዙሕ ነገር ምስ ናህና ዝመሳሰል ኣሎ። ወቁርኣን ከኣ ባዕሉ ነጊሩና እዩ ማለት እዩ። ሕጂ እንታይ እዩ ዘሎ? ንሕና ንስኹም ኣይኮነን። ንሕና ናህና እምነት ኣለና ድዩ? እስልምና ከመይ ገይሩ ንዓቶም ይርኦም፣ ንሳቶም ከ ከመይ ገይሮም ይርእዩና ከማነይ ገሊጹልና እዩ። ቁርኣን ኣቐሚጥዎ እዩ። ሓታ ንሳቶም ንዓና ከመይ ከም ዝርእዩና ኣቐሚጥዎ እዩ። ምኽንያቱ ይፈልጦም እዩ ረቢ። ንዖም ይፈልጦም፣ ንዓና ይፈልጠና። ስለዚ ወላ እንታይ ኢሉና ማለት እዩ? إنما بعثت لأتمم مكارم الأخلاق وهكذا فلا يخلو موقف ولا حدث ولا قول ولا رد فعل من بروز واضح لهذه الأخلاق الحميدة حتى في المواقف التي يصعب فيها تصور الأخلاق كعامل مؤثر، ذلك كأمور الحرب والسياسة والتعامل مع الظالمين والفاسقين والمحاربين للمسلمين والمتربصين بهم. ረሱል ሰለላሁ ዐለይሂ ወሰለም እንኳን ደኣ ኣብ ኖርማል ግዜ ኣብቲ ጦርነት፣ ኣብቲ ሕማቕ ዝገብርዎም ሰባት፣ ኣብቲ ዘካፍእዎ፣ ኣብቲ ክንደይ ዝገብርሉ ሽግር ሰባት ከማነይ ኣብኡ ከማን ሕማቕ ኣይዓመሎምን፣ ኣብኡ ከማን ብኽፉእ ኣይረኣዮምን። لأنه نبي الرحمة وما أرسلناك إلا رحمة للعالمين ኢልዎ ረቢ። ሙስተሒል፣ ሙስተሒል ራሕማ ረቢ ዝለኣኾ ሰብኣይ እንደገና እሱ ከዓኒ ቫይለንስ ዝእዝዝ ሰብኣይ ኣይኮነን። ንሕና ክንርኢ ኣለና ብኸመይ ተመረዳእታ ኣለና ብዛዕባ እዚ ዲን እዚ። ቁርኣን ከመይ ተረዲእናዮ፣ ከመይ ፈሊጥናዮ፣ ከመይ ኣንቢብናዮ፣ ከመይ ሲራ ተረዲእናዮ። ኣለዉ ጌጋ ዘምህሩኻ መማህራን እውን ኣለዉ እዮም። ኣይተሓዙለይ፣ ኣለዉ እዮም። ኣብ ሙስሊሚን ከማነይ ጌጋ ዘምህሩ ኣለዉ እዮም። ስለዚ ካብ ምንታይ ኢና ተማሂርናዮ፣ ካብ ምንታይ ኢና ኣምጺናዮ፣ መን ይምሂርና፣ እንታይ እዩ መንሃጅና ከኣ ክንፈልጥ ኣለና ማለት እዩ። ከምዚ ዝብለኩም ዘለኹ እዞም መናእሰይ እዚኦም መጺኦም ንዓይ ከምኡ ክብሉኒ ከለዉ ኣብ መስጊድ ኣብ ገለ ከይዶም ተማሃርዎ ትምህርቲ እዮም መጺኦም። ከምዚ ንሳቶም ስብእነት ወኣነ ሰበይቲ ስለ ዝኾንኩ ገለ መለ ከምኡ ተራእይዎም። ግን ኣነ ከምኡ ዓይነት ሰብ ስለ ዘይኮንኩ ይብሎም ነይረ ማለት እዩ፣ የስምዖም ነይረ። ላሳቶም ኣይተቐየሩን፣ ኣነ እውን ኣይተቐየርኩን። ኣብ መመርገጽና ኣለና ማለት እዩ። ግን ምስ ግዜ ግን እቲ ተዓሙል ይቕየር ማለት እዩ። ንሳቶም እውን ልቢ እንዳገበሩ፣ ሓላፍነት እንዳተሰምዖም፣ ብዙሕ ነገር ተማሂሮም ቀሲሞም ትኾኑ እየ። ግን እቲ መጀመርታ ጋና ሓድሽ ዲን ክትሕዝ እንከለኻ፣ ወላ ኣስላማይ ነይሩሲ በቃ ኣብ ፕራክቲክ ከውዕል እንከሎ ብጣዕሚ ፋናቲክ እዩ ዝኸውን። ብጣዕሚ ዝገርም ነገር እዩ ዝኸውን። ካባት ጀሚሩ ኣነ እውን ከምኡ ሓሊፈ እየ። ኣነ ይዝከረኒ ንበዓል ኣደይ እቲ ንእሽተይ ኢንፎርሜሽን ዝነበራኒ ቆልዓ ኮይነ ብዙሕ ነገር ክብለን ከሎ ኣነ ፍልጠት የብለኝ። ኣነ እታ ኢንፎርሜሽን መፅየ ጥራይ ዘውድቓ ነይረ ኣለካ። ደሓር ግን ኢንፎርሜሽን ክትህልወካ ከሎ ናይ ኣዱንያ ብዙሕ ነገር ክትብል ከለኻ እንዳኸበድካ እንዳኸበድካ ብዙሕ ነገር እንዳረኣኻ ብዙሕ ተመክሮ ረሱል ሰለላሁ ዐለይሂ ወሰለም ከመይ ይገብር ነይሩ እንዳፈለጥካ ክትከይድ ከለኻ ይመፅእ እቲ ለውጥታት ማለት እዩ። ስለዚ እቲ ሰዓታት ከመይ ገይሩ ከም ዝኸይድ ዘሎ ኣይርዳእካን እዩ፣ ቀልጢፉ ከይዱ። 50 ደቂቕ ክንመልኣ ኢና እሞ ክንዓፅዋ ኢና ወይ ካልኣይ ክምለሰኩም እየ ዓፅየ። ምክንያቱ እዚኣ ፕሮግራም እዚኣ ሕፅር ሕፅር ዝበለ እየ ክገብራ ደልየ ዘለኹ። ስለዚ لقد كان معضلة حقيقية عند كثير من المتعاملين بالسياسة، تنضبط تعاملاتهم بأطر أخلاقية وضوابط إنسانية، ولكن الدارس للسيرة النبوية المتمكن في مواقفها يجد هذا الأطر وتلك الضوابط الأخلاقية واضحة في كل مواقف السيرة بلا استثناء. ስለዚ ሲራ ዝተባህለ፣ ሲራ ማለት ናይ ህይወት ናይ ረሱል ሰለላሁ ዐለይሂ ወሰለም ማለት እዩ። ከምዚ ባዮግራፊ ዓይነት ዝበሃል ናይ ህይወቱ ናይ ባዮግራፊ ናይ ሰብ ዝፅሕፍዎ ዘድልዮም ጥራይ እዮም ዝፅሕፉ። ናይ ረሱል ሰለላሁ ዐለይሂ ወሰለም ግን ኩሉ ሓንቲ ብሓንቲ ሸነኽ ህይወቱ ተፃሒፉ፣ እሱ ከዓ ንዓና ከም መምርሒ ኮይኑ ማለት እዩ። ዝገርም ብተኣምር ዝኾነ መንገዲ ምስ ፀላእቱን ምስ ፈተውቱን ምስ ኩሉ ኣብቲ ሽግር ግዜን ኣብቲ ጦርነት ግዜን ኣብ ሰላም ግዜን ኣብ ዕርቂ ግዜን ኣብቲ ስምምዕ ግዜን ኣብ ኩሉ ከመይ ገይሩ ከም ዘሕለፎ ይነግረና። ግን መዓል ኣሰፍ፣ ያኒ ብጣዕሚ እንዳሓዘንኩ፣ ግን ኣብዚ ናይ ሕጂ ዘለናዮ ዓለም ካብ ቀደም ጀሚሮም ማለት እዮም እቶም እስልምና ዝፀልኡ ዘይድግፍዎ፣ እስልምና ከም ዳንጀር ገይሮም ዝርእይዎ ማለት እዮም። መዓ ኢኑ ባዕላቶም ዘምፁልና ሰባት፣ ባዕላቶም ዝሰርሑልና ፋብሪካ ዝሰርሑልና ሰባት ኣለዉ እዮም። ኩሉ ግዜ፣ ኩሉ ግዜ ኣለዉ። ቢን ላድን ድዩ፣ ገለ ድዩ፣ ገለ ድዩ፣ ጣሊባን ድዮም፣ እዚኦም ሸባብ ድዮም፣ ገለ ድዮም፣ ገለ ባዕላቶም ፋብሪካ ገይሮም ሰሪሖም ዘምፁልና እዮም። እምበር ናይ ብሓቂ፣ ናይ ብሓቂ እቲ ኣስላማይ ብምሉእ ደጊፍዎ በቲ እስልምና ተቢሎም ዝኾኑ ወይ ድማ ካብ ኩነታት ዝወፁ እዮም። ኣብ ሽግር ኩነታት ከዓ ዝፈልፈሉ። ኦኬ፣ ናይ ምድዋል እኳ ዕድል ኣይሃብኩን። ስለዚ እስኪ ክንደይ ኣሎ ሰዓት ሕጂ እሞኒ? ኦኬ፣ ኣባና እውን ዕሻ ስለ ዝኣተወ ክምለሰኩም እየ ዕሻ ሰጊደ። ስለዚ ኣብዚ ጠጠው ክነብሎ ኢና። ولا غرور في هذا الخلق هو الذي وصفه الله عز وجل بالعظمة حيث قال: "وإنك لعلى خلق عظيم". ረሱል ኣላህ ስብሓነ ወተዓላ ኣብ ቁርኣን ኣብ ሱረት القلم ኣያ 4 እንታይ ኢልዎ? "وإنك لعلى خلق عظيم." እዚ ሰማይን መሬትን ዝፈጠረ ጎይታ መስኪሩሉ እዩ። ስለዚ ንሕና ማንም ዝተዛረበ ይዛረብ፣ ክፃረፉ እንተወዓሉ፣ ከካፍኡ እንተወዓሉ፣ መሓመድ ከምዚ ተበሉ ሰለላሁ ዐለይሂ ወሰለም፣ መሓመድ ከምዚ ተበሉ፣ ተዛሪቦም ዳእዮም ዝተርፉ እምበር ንረሱል ሰለላሁ ዐለይሂ ወሰለም ክንዲ እዚኣ ትኣክል ኣይምልእሉ ኣየጉድልሉ። ረቢ ባዕሉ "وإنك لعلى خلق عظيم" ኢልዎ። እስኻ ተኣምር ዝኾንካ፣ እቲ ጠባይካ ዓዚም ዝኾነ ኢሉ ረብል ዓለሚን መስኪሩሉ ማለት እዩ። ስለዚ ንሕና ክንሕጎስ ወይ ድማ ረሱል ሰለላሁ ዐለይሂ ወሰለም ክፅረፍ እንከሎ ግዜ ክንሰምዕ እንከለና፣ ኣይ ነዓም የሕምመና እንድዩ፣ ውሽጥና ቀልብና የሕምመና እንድዩ። ግን መዓስ እዩ ዘየሕምመና? ኣብቲ ንሱ ዝበለና ረሱል ሰለላሁ ዐለይሂ ወሰለም ኣብ ተግባር ክነውዕሎ እንከለና መዓልቲ እሱ ዝበሎ ኣብ ተግባር ክነውዕል እንከለና መዓልቲ ምንም ሓዘን ኣይሰማዓና። ተፃሪፎም ይፃረፉ። ኣነ ሰራሕተን ወላሂ እብለኩም ኣለኹ፣ 100 ሰዓት ኮፍ ኢሎም ተዝፃረፉ ኣነ ክንድዚ ኣይትስማዓንን። ደስ ይብለኒ ማለት ኣይኮንኩን ክብለኩም ከለኹ፣ ግን ረሱል ሰለላሁ ዐለይሂ ወሰለም ባዕሉ ብእዝኑ ይሰምዕ ነይሩ ክፀርፍዎ ከለዉ። ጓሓፍ እንዳጓሓፍሉ ነይሩ። ክንደይ ኢሎሞ ሰምዕ ነይሩ። ላኪን ንሱ ከምዚ ናህና ፅልኢ ዘለና ንማንም ሰብ ፅልኢ ኣይነበሮን ብፍፁም። ኩሉ ግዜ እንታይ እዩ ዝምነ ነይሩ? ረብል ዓለሚን እቲ ሰብ ፈሊጥዎ ሲ ናብቲ ሂዳያ ኣትዮም፣ ናብቲ ዲን ኣትዮም ክብሉ እዮም። እንታይ ይብል ነይሩ? ያኒ፣ "اللهم اغفر لقومي فإنهم لا يعلمون." ኣንታ ረቢ ዓፉ በሎም፣ ሳማሓዮም፣ ኣይፈልጡን እዮም ህዝበይ እዩ ዝብል ነይሩ። "فإنهم لا يعلمون." ኣይፈልጡን፣ ስለ ዘይፈልጡ እዮም ይብል ነይሩ። ማዕረ ከምዚ ምኽንያት ዝገብረሎም ነይሩ ረሱል ሰለላሁ ዐለይሂ ወሰለም። ኣይገርመኩምን? ንዓይ ሓደ ብኮመንት ዝፀሓፈለይ "ረቢ ይሕፈዘኩም" ትብልዮም ኣለኺ። እወ ረቢ ይሕፈዞም። ያኺ ረቢ ይሕፈዞም። ኩሉ ሰብ ረቢ ይሕፈዞም። እንታይ ሕሚሙካ ንዓኻ? ኣነ ረቢ ይሕፈዞም ኢለ ዱዓ ገይረ ንሰብሲ እንታይ ሕሚሙካ ቢላ ዓለይክ? እንታይ ውድአልካ? ብገንዘብ ድየ ዘምፅእ ዘለኹ? ረቢ ይሕፈዞም፣ እወ ረቢ ይሕፈዘና ንኩላትና፣ ንኩሉ ሰብ ኣብ ዓለም ዘሎ። ረቢ ይሓልዎ፣ ረቢ ይሕፈዞ፣ ረቢ ይወፍቆ፣ ረብል ዓለሚን ዝደለዮ ይሃቦ። ለኣኑ ኣነ ካብ ጅባይ ዝህቦም ኣይኮነን። ትሕፍ ዝሕፍ ዝላሂ ረቢ እኳ ባዕሉ እዩ ዝረዝቆም ዘሎ ንማንም ሰብ። ማዕረ ከምዚ ኢሉ ዝወቅስ ሰብ ግን ኣሎ። ንምንታይ ስኺ ዱዓ ትገብርሎም ኣለኺ ረቢ ይሕፈዞም ኢልኪ? ንምንታይ ከምዚ ስለ ዝኾኑ፣ ንምንታይ ከምዚ ስለ ዝኾኑ? ረሱል ሰለላሁ ዐለይሂ ወሰለም ግን ባዕሉ ከምኡ ዱዓ ይገብረሎም ነይሩ። ያ ረቢ ዓፉ በሎም፣ ኣይፈልጡን እዮም፣ ህዝበይ ኣይፈልጡን እዮም፣ ፈኢነሁም ላ ያዕለሙን ይብል ነይሩ። ንሕና ንምንታይ ዘይንፈልጥ እንተ ከመይ ነይሩ ረሱል ሰለላሁ ዐለይሂ ወሰለም? ከምኡ ብዛዕባ ረሱል ሰለላሁ ዐለይሂ ወሰለም ኣዳቂቕና እንተንፈልጥ ነርና፣ ኡቅሲም ቢላህ ከምዚ ንገብሮ ዘለና እከይ ስራሕ ኣይምገበርና ነርና። ንሕና እከይ ስራሕ ኢና ንገብር ክነግረኩም። ሰብ ደይገብሮ ነገር ኢና ንገብር። ሰብ ደይብሎ ነገር ኢና ንገብር። ካልእ ሰብ ክንደይ ብጀንትልነት ምሳኻ እንዳቀረበ እንከሎ፣ ክንደይ ብጽቡቕ ተዓሙል እንዳቀረበ እንከሎ፣ ኣስላማይ ግን፣ ኣነ ሕጂ ኩሉ እስላማይ ማለት እውን ኣይኮንኩን። ትርድኡኒ ኢለ እየ ተስፋ ዝገብር። ካብ ብሕጂ ክብል ከለኹ ተረድኡኒ፣ ኩሉ ሰብ ማለተይ ኣይኮንኩን። ኩሉ ከምዚ፣ ያዕኒ፣ ታዕሚም ዝበሃል ኣነ ኣይገብርን። ብሓፈሻ ማለተይ ኣይኮንኩን። ግን ብዙሕ ሰብ ኣሎ ካባና። ሓንቲ ደዊላትለይ ካብ ኣሜሪካ ደዊላትለይ ኢላትኒ፣ ሓንቲ ዓባይ ሰበይቲ ጎረቤትና ዝፈልጠን ሰበይቲ ነይራ ኢላ። ስብሓንላህ፣ ጎረቤት ርኢኹም እቲ ኣኽላቅ ኣልሓሰና እንታይ ከም ዝገብር። ኣነስ ኢላ ቆልዑት ኮይና፣ ክርስትያን እያ ክነግረኩም፣ ቆልዑት ኮይና ግን መዓስ እየን ካብ ሓጅ መፅየንሲ ማይ ዘምዘም ሒዘናና ክመፅእ ፍንጃል ሒዝና ንፅበ ነርና ኢላ። በቃ ፍንጃል ማይ ዘምዘም ሂበናና ክንሰቲ ከለናሲ ዝፀደቕና ኢና ዝመስለና ነይሩ ኢላ። ብጣዕሚ ክፈትወን ክነግረኪ ይክእልን እየ፣ ኣደይ እከለ ኢላ ፀዊዓትለይ ማለት እዩ። እዚአን ሰበይቲ እዚአን ምስ ሞታ፣ ክንደይ ጎረቤት ክመውት ከሎ ኣይነባዕኹን፣ ንሰን ክሞታ ከለዋ ግን ነቢዐ በኽየ ኢላትኒ። ያኒ እዚ ኢዚ በቃ ብኢዚ እዘን ሰበይቲ እዚአን በቃ ንኩሉ ሰብ ይፈትውኦ ነይረን፣ ንኩሉ ሰብ የቕርብኦ ነይረን፣ ጎረባብተን ብምሉኡ ጽቡቕ ተዓሙል ይዓምላ ነይረን። ረእይዋ ሰብ እዚ ምስካር እኳ እዩ። እዛ ሰብ እዚኣ ክርስትያን ኮይና ከማን መስኪራትለን ኣብ ኣዱንያ። ጥዒቲ ሰበይቲ ከም ዝነበራ መስኪራትለን። ረቢ ዝፈትወን ሰበይቲ ከም ዝነበራ መስኪራትለን። ምስኪን በቃ ናይ ረቢ ሰብ ኢላ። እዚ እዩ ዘድልየና ንሕና። ማንም ሰብ ክምስክረልካ ክኽእል ኣለዎ። ናይ ግድን ኣይኮነን ኣስላማይ ጥራይ ክምስክረልካ። ለኣኑ እቲ ረሱል ሰለላሁ ዐለይሂ ወሰለም ኩሉ ሰብ መስኪሩሉ እዩ። ጸላእቱ መስኪሮምሉ ጥዑይ ምዃኑ፣ ክንደይ ሙዓመላ ከም ዝገብር። ንሕና ነቶም ካልኦት ኣብ ዘይጽልኢ ክነእትዎም እንከለና፣ ንሕና፣ እሳቶም እውን ኣብ ዘይጠቅም ኣንፈት ስለ ዝኸዱ፣ ንሕና እውን እንታይ ንገብር ኣለና ክንፈልጥ ኣለና። ባረከላ ፊኩም። እንድሕር ዘይደኽመኩም ኮይኑ፣ ክምለሰኩም እየ። ግን ኣጋጣሚ ከዓ ሕጂ እቲ ሰብ መፂኡ ዳርጋ 100ን ገለን ኮይኑ፣ ናባና ድዩ መፂኡ ወላስ ብጌጋ ዲኹም ኣቲኹም ኣይፈልጥን። ዓላ ኩሉ ሓል፣ ብጌጋ ዝመፀኹም፣ ናብዚ ቦታ ናብዚ መደብ ኢልኩም ዝመፀኹም ዌልካም ኢኹም ኩልኻትኩም። ያዕኒ ካብቲ መደብና፣ ካብቲ መንፈሱ፣ ካብቲ ሲረት ረሱል ሰለላሁ ዐለይሂ ወሰለም ደስ ኢልኩም፣ መንፈስኩም ተሓድሹ፣ ኣብቲ ሓንጎልኩም ያዕኒ ብዙሕ ነገር ተራቒቕኩም እንዳሓሰብኩም እሞ፣ ኣብቲ ኣክትኹም ከዓኒ እዚኣ እካ ከምዚ ኣክት ክንገብራ ክንቅየር ይግብኣና እንዳበልኩም ክትከዱ ተስፋ ይገብር። ካባይ ጀሚሩ ማለት እዩ። ኩላትና ረቢ ኸይር የስርሐና፣ ኸይር የሕስበና ምስ ኩሉ ሰብ፣ ምስ ኩሉ ሰብ። ለኣኑ ኩሉ ሰብ ናይ ረቢ ሰብ እዩ፣ ረቢ ዝፈጠሮ ሰብ እዩ። ማንም ካብ ማንም ዝመፀ ሰብ ኣይኮነን። ክብለኩም ይደሊ ክቡራት ኣሕዋተይን ኣሓተይን፣ ብጣዕሚ እየ ዘመስግነኩም። እንድሕር ንመለስ ኢልኩም እስከ፣ ኦኬ። ባረከላ ፊኩም ወጀዛኩም ላ ኸይር። ብጣዕሚ የመስግነኩም። ስለዚ ኣብዚ ጠጠው ክነብሎ ኢና። እንድሕር ኣለኹም ኮንኩም ክምለሰኩም እየ እንሻ ኣላህ ተዓላ። ኦኬ። እንታይ ኢልኪ? ጀዛኪላ ኸይር ወጀዛኩም ላ ኸይር። ኦኬ። እንታይ ኢልኩም ፅሒፍኩም? ኦኬ። ኩልኹም ረቢ ይባርኩም። ኩልኹም ረብና ይሕፈዝኩም፣ ረቢ ይባርኸኩም ኩልኻትኩም። ባረከላ ፊኩም ወጀዛኩም ላ ኸይር ክብለኩም ይደሊ። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. በኑት ብጣዕሚ እየ ዘመስግነኪ። ሼር በልዎ ትብል ኣለኺ። ኩልኹም ሼር በልዎ። الدال على الخير كفاعله. እንሻ ኣላህ፣ ክምለሰኩም። السلام عليكم ورحمة الله وبركاته.